ሰላም ዝተኸበርኩም ተኸታተልቲ መደብና፣ ኣቐዲመ ክቡር ሰላምታ የቕርበልኩም። ቀጺለ ከምቲ ልሙድ ሎሚ ከዓኒ ሓድሽ ጋሻ ሒዘልኩም መፂአ ኣለኹ። ሽሙ ደረስ ኣርኣያ ይበሃል። ብዝበለፀ ግን ነብሱ ባዕሉ ከላልየና እንድዩ። በታ ቀዳመይቲ ሕቶይ ክጅምር፣ ኣቶ ደረስ፣ መጀመርያ እንቋዕ ደሓን መጻኻ። እንቋዕ ደሓን ተራኸብና። እምበኣር ነዚ ስለ ዝዓደምካኒ ብዚ ዘተ ናይ ሎም መዓልቲ የመስግነካ ዮሴፍ። ጽቡቕ ምጅማር ይግበረልና። ሰላምታ ኸዓ ንኹሎም ተኸታተልትና ሆርን ኦፍ ኣፍሪካ ቲቪ። ሕራይ እምበኣርከስ ኣቶ ደረስ ማለት ምስ ቀሊል ሰብ ኣይኮንኩን ሎም መዓልቲ ድዕልል ዘለኹ እሞ፣ እስከ እታ ቀዳመይቲ ሕቶ ኣበይ ከም ተወለድካን ከምኡውን ክሳብ ካብ ኤርትራ ትወፅእ ዝነበረ ጉዕዞ ትምህርትኻን ስራሕካን ከመይ ነይሩ እስከ ብርሃልና። ኦኬ፣ ታሪክ ህይወተይ ክዛረብ ኢኻ ትዕድመኒ ዘለኻ፣ ጽቡቕ። ኣነ ደረስ ኣርኣያ እዩ ሽመይ። ዝተወለድኩሉ ኣብ ከተማ ምጽዋዕ እዩ። ከምኡ እውን ናይ ትምህርቲ ስራሐይ እዚ ጉዕዘይ ኣብ ትምህርቲ ስኮላ ደይ ካፑቺኒ ዝበሃል ኣብ ቤት ትምህርቲ ጣልያን እዩ ተማሂረ ስጋብ ተርሳ ሜድያ። ካብኡ ኣብ ኣስመራ ደይበ ማለት እዩ ብ1964። ኣብ ኣስመራ ከዓ ኣብ ኢንስቲቱቶ ቴክኒኮ ቪቶሪዮ ቦቴጎ ፐር ጂኦሜትሪ ተማሂረ። እቲ ትምህርተይ ብ1969 ወዲኤ። ምስ ክመሃር ከለኹ ናይ ጂኦሜትሪ ስቴጅ ምስ ሓንቲ ኢምፕሬዛ ናይ ጥልያን፣ ፔድራሲ ፌርሞ ሽሙ፣ ስቴጅ ዝገብር ነይረ ማለት ልምምድ ናይ ስራሕ። ሽዑ ኣብቲ እዋን እቲ ዲፕሎማ ምስ ወሰድኩ፣ ሓደ ስቱድዮ ቴክኒኮ ናይ ጂኦሜትራ ኣውፅኤ ማለት እዩ። ኣብ ጎደና ራስ ኣሉላ፣ ኣብ ጎደና ፍሳሐ ክፍለ እታ ቀዳመይቲ ድሕሪ ባንኮ ዲ ሮማ ማለት እዩ ብሓፂሩ። ኣብዚኣ ድሕሪ 2 ዓመት ኣብ ጎደና ራስ ኣሉላ ቀይረዮ። ስለዚ ከም ብሞያ ናይ ጂኦሜትራ እንዳሰራሕኩ ከዓ ምሸት ኤክስቴንሽን ናይ ትምህርቲ ኣርኪቴክቸራል ኢንጂነሪንግ ብኩሪኩሉም ዲ ሎንድራ ኣብ ሳንታ ፋሚልያ መሃር ነይረ። ሽዱሽተ መርመራ ኣቢሉ ተሪፉና ነይሩ። ሽዑ ኣብኡ ኣብቲ እዋን እቲ እውን ምንቅስቃሳት ናይ ሃገር ጉዳይ ነይሩ። ምስ በዓል ዓለም ኪዳነ፣ ምስ በዓል ተመስገን፣ ምስ በዓል ጣህር ገለ ዝበሃሉ መቸም ብናይ ሃገራዊ ጉዳይ ኣብቲ እዋን እቲ ነቶም ብሓደ ሓደ ዝእሰሩ ዝነበሩ እንታሽሙ ኣብቲ እዋን እቲ እውን ብፆትና ኣብ ከተማ ኣስመራ ኣትዮም፣ ናይ ምንቅስቃስ ብዙሕ ስለ ዝነበረ፣ ኣነ ነብሰይ፣ ማለት እቲ ጉዳይ ዘይሩ ዘይሩ ንሕና ምስ መፀና እውን ነቶም ብፆትና ብዙሕ ፀገማት ረኺቦም እዮም። ስለዚ ንዓዲ ጥልያን ትምህርቲ ክቕፅል ኢለ ዕድል ረኺበ እየ። ሕራይ ኢሎም ኣውፅኦምኒ። ኣነ ምስ ወፃኹ ኣብ 1973 ኣብ 74 ድሕሪ 6 ወርሒ ማለት እዩ ሓፂሩ እዚ ናይ ደርጊ ኮሚቲ ማለት ንሃይለ ስላሴ ክኣስርዎ ዝጀመሩሉ እዋን እዩ ነይሩ ማለት እዩ። ኣብቲ እዋን ናይ ጂኦሜትሪ ከለና እቲ ናይ ስራሕና እንዳገበርና እቲ ሃገራዊ ጉዳይ እውን ኣብ ባፅዕ ኢና ጀሚርናዮ፣ ምስ በዓል ሁሴን መሓመድ ኑር፣ ምስ በዓል እንዳ ሽኔቲ፣ በዓል ሓምዳን ከለዉ ምሳና ዓብዱልቃድር ሓምዳን፣ እዚ ማናጀር ናይዛ ሆርን ኦፍ ኣፍሪካ መታዕቢተ እዩ ማለት እዩ። ቅድሚ ሕጂ እውን 2-3 ዓመት ገብር ኣብዛ ሆርን ኦፍ ኣፍሪካ ዕላል ጌርና ነርና፣ ዘኪርናዮ ነርና። ባፅዕ ምንቅስቃስ ከም ኣብዚ መታሕት ዝነበሮ ማለት ብርትዕ ኢሉ እዩ ነይሩ። ስለዚ ንሕና ኣብቲ እዋን እቲ ብ1963፣ ደቂ 13፣ 12፣ 13 ዓመት ከለና ኢና ጀሚርናዮ። ኣብ ቤት ትምህርቲ ከምዚ ትዝ ዝብለኒ እቲ ናይ ትግርኛ ትምህርቲ ገዲፍኩም ናይ ኣምሓርኛ ግበርዎ ኣብ ዝብሉና ነበሩ እዋን እውን ክንደይ ናይ ምቅዋም ንገብሮ ነርና ዝከረኒ። ስለዚ ኣብቲ ግዜ እቲ ኣብ ባፅዕ እውን ሓደ መሓመድ ያሲን ዝበሃል ቦክሰር ዝነበረ፣ ሕጂ እውን ኣሎ፣ ልዕሊ 80 ዓመት እዩ ዕድሚኡ። ኣብ ሓንቲ ጋዜጣ እውን ዘኪርዋ ነይሩ። ናይ ቦክሲንግ ቲም ጀሚርና ነርና። ናይ ቀይሕ ባሕሪ ምስዞም ናይ ኔቪ ናይ መንግስቲ ወተሃደራት ማለት እዩ ናይ ኢትዮጵያ ይጋጠሙ ነይሮም። እዞም ናህና ደቂ ኣነ ብኡ ሽዑ ኣብዚ ትምህርቲ ንኣስመራ ምስ ከድኩ ፕሬሲደንት ናይታ ቀይሕ ባሕሪ እየ ነይረ። ኣብ ብሎኮ ናይ ባፅዕ ጉስጢ እውን ጌርና። በዓል እስክንድር ደስታ ዝበሃል ኣብዚ ናይ ናቫል ቤዝ ኮማንደር ዝነበረ ወዲ ጓሎም ንሃይለ ስላሴ መፂኦም ነይሮም። በዓል ንሱ እውን ኣብኡ ኢሎም። ስለዚ ኣብ ስፖርት፣ ኣብ ናይ ፖለቲካ፣ ኣብ ናይ ትምህርቲ ኣብዚታት እዩ ነይሩ ናተይ ንጥፈታት። ከምዚ ዝበልኩኻ ካልእ ኣብ ዝርዝር ተለካ እውን ክንኣቱ ንኽእል ኢና። ናባኻ ካልእ ሕቶ ተለካ ናባኻ። ኣለኒ መሊኡ ዘይውዳእ ሕቶታት እዩ ዘለኒ። መቸም ብኣቶ ኢለ ጀሚረያ ዘለኹ፣ ምናልባሽ ኣብ መወዳእታ እቶም ተዓዘብትና ክፈልጡ እዮም። እቲ ራንክ ናትካ፣ እቲ ደረጃ ናትካ ስለ ዝበዝሓኒ፣ በየናይ ከም ዝፅዋዓካ ስለ ጠፋእኩ፣ ያው ኣቶ በታ ናይ ባህልና ዝኸዳ ዘለኹ እምበር፣ ኢንጂነር ክብለካ ክእል፣ ጂኦሜትራ ክብለካ ክእል፣ ዶክተር ክብለካ ክእል፣ ብዙሕ እዩ ዘለካ። ሕጂ ቀስ ኢልና ክንኣትዎ ኢና ንዑ። ሓደ ነገር ግን ደስ ዝበለኒ እንታይ ኣሎ? ኣቐድም ኣቢልኩም ንስኻን ሓምዛን ክተዕልሉ እንከለኹም፣ ዕርክነትኩም ናይ ልዕሊ 50ን ገለን ዓመት ዝኸደ እዩ። ድሓር ከም ዕሩኹት ኮንኩም ከኣ ፍራቴሎ እንዳተባሃልኩም ትዘራረቡ ነይርኩም። ሕጂ ሲ ሓው ሓው እንዳተባሃልኩም፣ እዚ ሕውነት እዚ መስሪትኩሞ ዘለኹም ከኣ ክሳዕ ሕጂ ጸኒሑ ምሳኹም። ብሓንሳእ ከኣ ተቓለስቲ ነይርኩም። ሕጂ እውን ክትዕለል ጸኒሕካ ምስ ኣብቲ ናይ ሰውራ ኢድ ከም ዝነበረካ ከም ዝሰማዕኩ ዓንቶይ ከኣ ኣብ ከቢድ ዓይነት ስራሕ ኢኻ ትሰርሕ ነይርካ፣ ናይ ሃገራውነት ማለት ኣብ ናይ ፈዳይን ኢኻ ትሰርሕ ነይርካ። ቀሊል እውን ኣይኮነን ምስቲ ዝነበርካዮ ህይወት። ብጣዕሚ ደስ ዝብል እዩ። ስለዚ ሲ ቀጺለ ዝሓታ ምስቲ ሰውራ ዝነበረካ ጥብቀት ክሳዕ ክንደይ እዩ ነይሩ? እወ፣ ኣብቲ እዋን እቲ እንታይ እዩ ነይሩ? ብንእሽተኻ እቲ ጸገም እውን ካብ ናይ ወለዲ ዝመጽእ እዩ። እቲ ቃልሲ ንሕና ከም ኤሪትራውያን ሲ እቲ ግዝኣት ናይ መሳፍንቲ ወይ ድማ ናይዞም ገዛእቲ ካብ በዓል ቱርኪ ጀሚርካ ኣብ ናይ በዓል ግብፂ ከምኡ እውን ኣብ ጥልያን ዝነበረና፣ ኣብቲ ትምህርቲ እውን ኣነ ቬራሜንቴ ኩሪዮዚታ ነይሩኒ። ኣብቲ እዋን እቲ እዚ ናይ በዓል ማርክስ ዝወፀሉ እዋን ንኣሽቱ ኢና ነርና። ክንዲ ኣብቲ መፅሓፍ ጥራሕ ነድህብ፣ ኣብቲ ቢብሊዮቴካ ከይደ እዚ ናይ በዓል ማርክስ ናይ በዓል ሌኒን ከነንብብ ከለና፣ እዞም ዓበይቲ እውን ኣቦታትና ዝኾኑ ኣብዚ ብግዝኣት ጥልያን፣ ንሕና እኮ ወተሃደራት ኢና ነርና፣ ጥልያን ፌዴልታ፣ ኮራጆ፣ ዴተርሚናሲዮኔ ዝብል ማለት ባህልታት ዝነበረና ኢሎም። ዋ፣ ሕጂ ንታረኽ ነርና፣ ዋላ ምስ ኣቦይ እውን ዝከረኒ ሓደ ሓንሳብ ከምኡ ኢሎም ዛባ ስምዑ ይብሎም ነይረ። ዋ፣ ጥልያን ሲ ሓቦ ግበር፣ ናይ ዴተርሚናሲዮን፣ ናይ ኮራጆ፣ ናይ ገለ ዝብሉ እምንነት፣ ተባዕነት፣ ጅግንነት ንክብለፁልኩም ማለት ሲ እቲ ንስኻትኩም ናትኩም ግደ፣ ናትኩም ዶቬሬ፣ ናትኩም ግዴታ እዮም ዘብሉልኩም ነይሮም። ኣብቲ መሰል ግን ኣይሃቡኩም። ስለዚ ስጋዕ ክንድዚ ኢና ዋላ ቆልዑት ኮይና ንካታዕ ነበርና። ናይ ሃገር ጉዳይ ከዓ ኣብ ርእሰ ውሳነ ንሕና እቲ ቋንቋና ትግርኛን ዓረብን፣ ዓረብ እኳ ከቋርፅዎ ኣይሓሰቡ። እታ ትግርኛ ግን ክፀቕጥዋ እዮም ዝደልዩ ነይሮም ኢትዮጵያውያን። ንዓና ኣምሓርኛ ተዛሪብና ብኣምሓርኛ ክንመሃር እዮም ዝደልዩ። ዋላ ኣብቲ ናይ ቤት ትምህርቲ ጣልያን እውን ይኹን ኣብኡ እቲ ግዴታ ናይ ኣምሓርኛ እዮም ዘምፁልና ነይሮም። ንሕና ከዓ እዚ ባህ ኣይብለናን እዩ ነይሩ ብስሩ። እቲ ቋንቋና ኢና ከነኸብር ንደሊ ነርና። እዚ ስምዒት እዚ ልክዕ ምሳና እዩ ዓብዩ ተኾስኪሱ። ኣብቲ ባፅዕ እውን ሓደ ኣስላማይ ይኹን ክስታናይ ንሕና ኣብ ምስጊድ ኣነ ዝኣተኹሉ ግዜ ኣሎ። እዞም ኣዕሩኽተይ ንሳቶም ዋላ ትታሽሙ ክገብሩ ከለዉ ልክዕ ዋላ ኣብዚ ናይ ትምህርትና እውን ኣብዚ ናይ ካቶሊክ ኣነ ብናይ ዋላ ብስድራይ ተዋህዶ ይኹን ኣብቲ ናይ ካቶሊክ ግን ቅዳሴ ንገብር ነረ። እቲ ሃይማኖት ሲ ብዙሕ እንታሽሙ ይነብር። እቲ ቀንዲ ግን ኣብቲ ናይ ሃገራዊ ጉዳይ ብጣዕሚ ስምዒት ነይሩና። እዚ ከዓ ሃይሉ ዝመሃረና የለን። እንታይ እዩ ኣብቲ እዋን እቲ ናይ ሃገራውነት ኣብ 63 ሲ ዓዋተ ኣብ 61 እዩ ወፂኡ። ኣብቲ እዋን እቲ ብንኣሽቱና ከለና በዓል ሓምዳም፣ በዓል ኣልኣሚን፣ በዓል ሽኔቲ፣ በዓል ሙሳ ናይብ ዝነበሩሉ እዋን መትሓቢትና እዮም ኩሎም። ካልኦት እውን ነይሮም። በዚ ናይ የመን ሓድረሞት ዝነበሩ ባዛሓም፣ ባሙሽሙሽ፣ ባሓምዱን ዝበሃሉ። ሕጂ እቲ ቋንቋና ትግርኛን ዓረብን እዩ ነይሩ። መብዛሕትና እውን ዳርጋ እቲ ናህና ኣከዳድና እውን ዋላ ዕማማ ዋላ ፉጣ ኢና ንኽደን ነርና። ዓሳ እውን ከድና ጀሊብካ ብሓንሳብ ምብላዕ፣ ብሓንሳብ ምክፋል እዩ ነይሩ። ኣብቲ ትምህርቲ ከዓ ንሱ እዩ ነይሩ። ሓናፍፅ ነይሮም፣ ከም ዝበልኩካ ኩናማ ነይሮም፣ ምሳና ዝመሃሩ ገሊኦም ቤንያሚኖ ዝበሃሉ፣ ገሊኦም ናታሊኖ፣ ሻባራሲ፣ ገለ መለታት ዝበሃሉ ናይ ንኣሽቱ መትዓቢትና እዮም። ከምዚ ኢልና ነቲ ናህና ሃገራውነት ሲ ኣብ ብዙሕነት ሓድነት ነይሩና። ኣብ ብዙሕነት ናይ ባህሊ፣ ኣብ ብዙሕነት ናይ ዓሌት ሓድነት ነይሩ። ስለዚ ኤሪትራ ትሽዓተ ብሄራት እየን፣ ትሽዓተ ቋንቋ እየን። ካብዚ ሓሊፉ እውን፣ እዚ ብሄር እዚ ሓሊፉ እውን ካልኦት እውን እዞም ናይ የመን ዝነበሩ ናይ ገለ ኤሪትራውያን እዮም ነብሶም ዝቆፅሩ ነይሮም። ምሳና እዮም ማለት ሲ ከም ኤሪትራውያን ዝንቀሳቀሱ ዘብሉ ነይሮም። እዚ ኣፈላላይ ኣይነበረን። ኣብ ቤት ሻሂ ክትከይድ ከለካ ትፈደል ዝበሃል ታሽሙ እዩ ነይሩ። ማለት ሲ ጋሻ መፅዩ ትፈደል ንዓን ታሽሙ። ሕጂ ኣነ ዝከረኒ በዓል ወዲ ያሲን ካብ ኣስመራ ክመፁ ከለዉ ንሕና ኢና ተቐቢልና ምሳና ቁርሱ ነይሮም። ንሓንቲ ሸሓን ፉል ክልተ ባኒ ጌርካ ምስቲ ብፃይካ ሓንቲ ባኒ ንስኻ ሓንቲ ባኒ ንሱ ይኣኽለካ እዩ። ምስ ፍቕሪ ሮብዮ እታ ታሽሙ ሽዑ ካብቶም ኣያታትና ኣኮታትና በዓል ተስፋይ ዝበሃሉ እንዳ ሻሂ ዝነበሮም ኣብቲ መቐመጢ ዕንጨይቲ ዝነበሮም ካብኡ ንዓ በጃኻ እዚኣ ሃበና ቦታ ኢልና ለሚና ኣነ ባዕለይ ዝሓቶ ነበርኩ እዩ። ንወዲ ያሲን ፓሌስትራ ኣውፂናሉ እዛ ሕጂ እውን ኣነ ተስፋ ገብር እዚ ናህና ዕላል ክበፅሖም እዚ ዝኽሪ እዚ ሲ ንባዕሉ ዝርሳዕ ኣይኮነን። ምክንያቱ ኣብ ሓድነት ኢልና ሕጂ ብዙሕ ግዜ ንዛረብ፣ ግን ብዘይጠቅም ከዓ ኣብዚ እዋን እዚ ኣብ እዋን ራህዋ፣ ኣብ እዋን ገገዝኡ ዘሎ እዋን ብዙሕ ናይ ሓደ ሓደ ዘይምርድዳእ እውን ኣሎ። ከመዓልካ ኢልካዮ ክስኡመክ ዝምልሸልካ እውን ኣይሰኣንን ማለት ኣንታ ኣነ ከመዓልኩም የለኩም እምበር ብፀርፊ ጀመርኮን ኢኻ ትብል ትስምብል ኢኻ ኖ። ስለዚ እቲ እዋን እቲ ግን መርሓባ ትፈደል፣ ካበይ ኢኻ መፂኻ፣ ዓዲ ከርእየካ ዶ ትደሊ፣ ከብፅሓካ ዶ ትደሊ እዩ ነይሩ እቲ ኣዘራርባ። ስለዚ ዋ ከመይ ዝመሰለ ተቐባል ጋሻ፣ ተቐባል እንታሽሙ ዓዲ እዩ ዝበሃል ነይሩ። ባፅዕ ኣብ ኣስመራ ከለና እውን ከምኡ እቲ ዝነበረና ኣብ ስራሕ ሕጂ እዚ ናይ ማሕበር ጂኦሜትሪ እውን ናብቲ ዝኸድኩሉ ማሕበር ጂኦሜትሪ ቢልና ሓደ ንሓደ ስራሕ ቁሩብ ዝሕል ዝበሎ ፕሮጀክት ንቀባበል ነርና። ነዞም ዲዘኛቶሪ ነይሮም እውን ኣብኡ በጃኻትኩም ፍርሙልና ገለ ብሉና ንፍርመሎም። ሓደ ሓደ እኳ ካብቲ ስእሊ ዝተሳእለ ቁሩብ ውፅእ ኢሎም ጠንቂ እዮም ዘምፁ ነይሮም። ኣብኡ ሽዑ ምስ በፀ የጠንቅቖም ነይራ ኣነ ዝከረኒ እቶም ዲዘኛቶሪ። ኣብቲ እዋን እቲ ናህና ባህሊ ሒዝና ከዓ ኣብዚ ዓዲ መፂና። ኣብዚ ዓዲ እውን ብኡ ኢና ንቕጽሎ ዘለና ማለት ሲ፣ እቲ ባህልኻ፣ እቲ ዘዕበየካ ሕብረተሰብ ምስቲ ዝተጓዓዝካሉ፣ ዝዓበኻሉ ደሓር ሒዝካዮ ኢኻ ትመጽእ። ኣይርሳዕን እዩ። ከምኡ እውን ኣብዚ ዓዲ እቲ ዝመጸናሉ እዋን ከምዚ ሎሚ ዓዲ ጥልያን ወይ ኤውሮጳ ብዙሕ ስደት ኣይነበረን። ብ1973፣ ሕጂ መበል 50 ዓመተ እየ ማለት እዩ ኣብዚ ዓዲ ካብ ዝስደድ። ስለዚ ከምዚ እዩ ዝመስል እቲ ናህና ኣመጻጽኣን ወይ ድማ እቲ ናህና ባህልታት ዝነበረ። ኦኬ፣ ሕራይ፣ ካብ ኤርትራ ወጸና ከለና፣ ጂኦሜትራ ተማሂርካያ ጥራሕ ዲኾንካ እውን ሰሪሕካሉ ኢኻ። ገለ እስከ ካብቲ ናትካ ኣሰራት ወይ ድማ ንስኻ ካብ ዝሃነጽካዮም ነገራት ኣለዉ ዶ ኣብ ኤርትራ? እወ፣ ኣብዚ ቲራቮሎ እንዳ በዓል ሃብተ ማርያም ሓሙሽተ ቪላ እዩ ነይርዎ እቲ እዋን እቲ። ምስ በዓል ብርሃነ ዓይንሸት ኮይና ንሓደ ማዘጋጃ ቤት ዝሰርሕ ስራሕ ኣብዚ ጥቓ እንዳ ወዲ ዓይባ ዘለዋ እተን ቪላታት ዝሰራሕክወን ኣለዋ። ከምኡ እውን ኣብቲ ቲራቮሎ ናይ ስኮለ ኦርሶሊነ ዝበሃላ ቤት ትምህርቲ ናተይ ፕሮጀክት። እወ፣ ኣብ ኣልያንስ ፍራንሰ ኣሎ። ከምኡ እውን ኣብዚ ማይ ተመናይ ዓዲ ሲሄል፣ ኣይተ ሲሄል ዝበሃል፣ ኣብኡ እውን መሬት ዝመቓቐልኩ ኣነ። ከምኡ እውን ኣብዚ ቤት ፍርዲ ኤክስፐርት ስለ ዝነበርኩ ኣብ ገጅረት እዚ ጂኦሜትራ ብርሃነ ኣስፍሃ ዝመቓቐሎ መሬት እዩ ነይሩ። ሓደ ሓደ ዝተሓዋወሰ ስራሓት ተፈጺሙ ነይሩ። ብቤት ፍርዲ ከም ዝዓርፍ ጌርናዮ። ከምኡ እውን ቤተክርስትያናት ኣብ ሃገረሰብ ሰራሕናዮ እውን ኣሎ። በዚ ላምዛ ሰሓርቲ፣ በዚ ዓንሰባ ዝሰራሕክዎ እውን ኣሎ፣ ፕሮጀክቶ ዝገበርክዎ። ብሓጺሩ ሲ ኣብ ኣስመራ በዚ ኣኽርያ፣ እዚ ኣርባዕተ ኣስመራ እውን ዝተመቕለ ኣብታት ብዙሕ ገዛውቲ ዝሰራሕክዎ ኣሎ። ስለዚ ካብቲ ደሚርካ ኩሉ ኩሉ ሲ ሓደ 200 ፕሮጀክቶ፣ ከምኡ እውን እዚ ናይ ምቅሊት ናይ ፓርቸላሲዮን ኢልና ንፅውዖ፣ እዚ ምቃል ናይ መሬት ዝተገብረ ብዙሕ ኣሎ ዝሰራሕክዎ። ኣሰርሲ ገዲፍና ኢና። ኣብቲ ኡፊቾ ቴክኒኮ ኬድካ ወይ ገለ ክትሪኦ ማለት ተሓቲትካዮ፣ ኡፊቾ ናይ ጂኦሜትራ ደረሰ ኣርኣያ ገለ እስከ ስራሓት ኣርእዩኒ እንተኢልካ፣ ዳርጋ ሓደ ክልተ ሰሙን ከድልየካ እዩ ክትሪኦ ነቲ ዝገበርናዮ ስራሕ። ካብ ባሕሪ ክትብላ ትዕለና ዘለኻ። እወ፣ እቲ ንሰርሖ ነበርና፣ እቲ ሕግታት በቲ ናይ ቀደም ናይ ሬጎላሜንቶ ኤዲሊሲዮ ናይ ጥልያን ዝነበረ፣ ብድሪቶ ናይ ኤዲሊሲያ ዝስራሕ ነበረ ኢና ንጥቀም ነርና። ማለት ፕሮጀክቶ ትገብር፣ እቲ ፕሮጀክቶ ኣብ ኮሚስዮን ኤዲሊሲያ ይጸድቕ፣ ኣብዚ ናይ ኮሚቴ። ካብኡ ምስ ጸደቐ፣ እቲ ገዛ ክስራሕ ክጅምር፣ ከከም ደረጅኡ እዩ። ሓደ ጂኦሜትራ ወይ ኢንጂነር ዘድልዮ እንተኮይኑ ከዓ ልዕል ዝበለ ሰለስተ ኣርባዕተ ፒያኖ ፎቕ ዝኾነ ገዛ ክሰርሕ ናይ ስትሩክቱራ ናይ ቸሜንቶ ኣርማቶ ጌርካ ትሰርሖ። ምስ ሰራሕካ ምስ ወዳእካ ሽዑ ኣቢታቢሊታ ዝበሃል ኣሎ። ኣቢታቢሊታ ገቢርካ ሽዑ እቲ ገዛ ሰብ ከም ዝቕመጦ፣ እቲ ገዛ ከምቲ ፕሮጀክቶ ኮሚስዮን ዘፍቀደቶ ከም ዝሰራሕካዮ ተረጋጊጹ፣ ሓኪም ሰሓዊ ንመጽእ፣ ብዛዕባ ንጽህናን ናይ ገለመለታት ዝረአ። እዚ ኩሉ ኣማሊእካ ምስ ሰራሕካዮ፣ ሽዑ እቲ ናይ ምቕማጥ እንታሽሙ ይገብር ማለት እዩ። ሕጂ ግን ምስ ተመለስና እዚ ኩሉ ፋሕ ኢሉ ኣብ ዓድና ማለት ሲ እቲ ዝነበረ ሕግታት ሲ ኣሎ ማለት ሲ ኣይሰኣንን እዩ። ሕጂ እውን ኣነ እውን ኣለኒ ሒዘዮ ዘለኹ ማለት ሲ ስለ ዝሕዝ ካብቲ ኣስመራ ዝነበረ ምስ ተመለስኩ ብግዜ ናጽነት እውን ኣብኡ ገዛና ኣሎ። እቲ ስራሓት ብሕጂ እውን ክጅመር ተስፋ ንገብር ኣብ ዓድና። እታ ኣስመራ ጥራሕ ዘይኮነ፣ ከረን ኣብ ገለ ኣብዚ ናይ 2 ዓመት ቅድሚ መምፀኢ ንዓዲ ጥልያን እውን ኣብዚ ናይ ካታስቶ መርመራ ገይረ ኣብዚ ናይ ማስተዳደርያ ክፍል፣ ካብዚ ቢልዲንግ ኮሌጅ ናይ ኢንጂነሪንግ ዝወድኡ ኣዲስ ኣበባ እውን ገይሮም ነይሮም ተወዳዲሮም። ኣብኡ ቀዳማይ ወፅየ። ክንዲ ንካታስቶ ዝኣቱ ጂኦሜትራ ፉልጂኒ ዝበሃል እዩ ነይሩ ሽዑ ሓላፊ። ኣነ ናብኣ እቲ ውድድር ተገይሩ እቲ ኮንኮርሶ፣ ኣሸኒፈ ነበርኩ። ንሱ ኣዲስ ኣበባ ከይዱ ኣሐዲሽዎ እቲ ኮንትራት ናቱ። ደሓር፣ ደረሰ ኣርኣያ እምበኣር፣ ኣብ ናይ ፖሊስ ኪድ ኢሎምኒ። ኣብ ናይ ኤሪትራ ጠቅላይ ግዛት ፖሊስ ዋና መሃንድስ ኮይነ እውን ሰርሕ ነይረ። ቤት ፅሕፈት ናተይ ኣብ ኣጅብ እዩ ነይሩ። ኣብቲ እዋን እቲ ጀነራል ጋሸው ከበደ ዝበሃል እዩ ነይሩ። እዚ ናይ ኤሪትራ፣ ማለት ኣዛዚ፣ ጋሸው ከበደ ከዓ ምስቶም ኣብዚ 74 ሚኒስትራትን ሰዓብቲ ሃይለ ስላሴ ዝተቐትሉ እዩ። ስለዚ ኣብቲ እዋን እቲ፣ ዋላ ኣብ ሙሉእ ኤሪትራ ከይደ እየ ዝሰርሕ ነይረ። ብዓሰብ ኣብ እዚ ኮንፊነ ናይ ሱዳን እውን ከድና ንሰርሕ ነርና። በዓል ኮሎኔል ሃብተ ማርያም በላዕ ጣዕዋ እዩ ነይሩ። ኮሎኔል ሃብተ ማርያም ኣነ ይዝከረኒ ሽዑ እቲ ሓደ ግዜ ክንጓዓዝ ከለና ተኹስታት ተጀሚሩ። እዞም ብፆትና ተጋደልቲ ብማዕዶ ኮይኖም ደሓር ዋዕ መዓት ተኹሲ እዩ ነይሩ። ስለዚ፣ ዋዕ ኣይትበል፣ ኣነ ሕጂ ብልበይ ይሕጎዝ ነይረ። ባ ስጋዕ ክንዲ እዚኦም በፂሖም እዞም እንታጮ ኣብኡ ከለኹ ኤርትራ ናይ ፖሊስ እየ ነይረ፣ ናይ መንግስቲ ኢትዮጵያ ኢና ሓፊና ነርና። ክንዲ እቲ ጠያይት ዝዓጅበኒ እቲ ናይ ክንደይ ደረጃኦም ዘሎ እቶም ናይ ብፆትና ሓይሊ እዚ ሽዑ ይረአየካ እዩ እምበር በዚ እቲ ዝነበረ ንሳቶም ሽዑ ምስ ኣልገሱ ኣብቲ ቦታ እቲ ናይ ጠያይት ሽዑ ከይደ ሓፊሸ ኣብ ገዛይ ኣቐሚጠ ነይረ። ደሓር ኣብዚ ዓዲ ጥልያን ምስ መፃኹ፣ ከይዶም ተፍትሽ ነይሩ ግዜ እንታይ ይገብር ኣሎ እዚ ኢሎም ንስድራ ነደ ሰንቢዶማ። እዚ ናይ ወደ እዩ ከምዚ ኢሉ ኣምፂኡ ናይ እንታይ ዝነበረ እዋ ካበይ ኣምፂኹሞ ኢሎም ስጋዕ ዘብሉ ኮይኖም። ሕጂ እቲ እዋን እቲ ክነግረካ ዋላ እቲ ተኹሲ እውን ዋላ እቲ ናይ ህይወት ነገር ሲ ብዙሕ ኣይኮነን ዝስቆረና ነይሩ ማለት ሲ ሓንቲ ጥይት መፂኣ ጥራሕ ትኣኽለካ ከተንጥረካ ካብዛ ከይድካ ማለት እዩ። ግን ክትሓስቦ ከለኻ ድሕሪ ክንደይ ዓመታት ናይ ብሓቂ ዋ እንታይ ዓይነት ኣተሓሳስባ እዩ ነይሩና። ንእስነት ዕዳ ኣለዎ ሓቂ እዩ። ንእስነት ዕዳ እዩ። ምስ ዓብኻ ምስ ለበምካ እቲ ኩሉ ይርዳእካ ድሓር ትፈልጦ። ሕጂ እውን ምስ ዕላል ኣዘኻኺርካኒ ማለት እዩ። ፅቡቅ ፅቡቅ፣ የቐኔልና። ብጣዕሚ ደስ ዝብል ዕላል እዩ። እምበኣር ከስ ሕራይ ካብ ኤርትራ ክንወፅእ ሕጂ፣ ንስደት ምስ ወፃኻ ኸ፣ እቲ ዝነበረካ ትምህርትኻን ሃገራዊ ቃልስኻን ቀፂልካዮ ዶ? እወ ቀፂለዮ። ኣብዚ ዓዲ ምስ መፃኹ፣ ኣብቲ እዋን እቲ፣ ተምሃሮ ጥራሕ እዮም ዝመፁ ነይሮም። ከምኡ እውን እዘን ኣሕዋትና ኣብዚ ናይ ገዛ ስራሕ ኣጀንስያ ማርያ ትበሃል ነይራ፣ እንድዒ ተርኪብካሉ ኣስመራ፣ ብኮንትራት እየን ዝመፃ ነይረን። ምክንያቱ ኣብ ዓዲ ጥልያን እዘን ደቂ ኣንስትዮ ዓዲ ጥልያን ኣብ እዚ ዓዲ እንዳማዕበለ ዝኸደሉ ነበረ እዩ። ኣብ ሰብዓታት፣ ኣፀቢቑ ኣዝዩ ዝምዕብለሉ። ሕጂ እቲ ናይ ገዛ ስራሕ ወይ ቆልዑት ዝከታተሉ እዘን ኣዴታት ቆልዑ ዝወለዳ ክልተ ሰለስተ ወይ ድማ ስድራ ከለዎም እውን ዓበይቲ ሽማግለ ኣቦታት ወይ ኣቦሓጎታት ንዓኣቶም ዝኣልዩ ኣሲስተረ ዝገብሩ ሲ ሰራሕተኛ ናይ ገዛ ዝደልዩ ነበሩ ይባል። ኣብዚ ምስ መጻኹ ኣነ ኣብቲ እዋን እቲ ዲሰምበር እየ መፅየ። ማለት ሲ እቲ ልደት ሓደ ክልተ መዓልቲ ክተርፎ ከሎ ናይ ልደት ጥልያን እዚ ናታለ ዝበሃል ሽዑ እየ መፅየ። እዘን ደቂ ዓድና ኣብዚ ፊሬንሰ እየ ኣነ መፅየ። ስጋዕ ሎሚ እውን ኣብዛ ፊሬንሰ እየ ዘለኹ። ኣብ ሓደ ባር እከባ ነይረ። ሕጂ እቲ ገዛና ኣብዚ ማእኸል ከተማ እዩ ነይሩ። እቶም ቅድመይ ዝመፁ በዓል ዶክተር ተኸስተ ተስፋይ ዝበሃሉ ኣለዉ። ስጋዕ ሕጂ፣ ናይ ዓይኒ ሓኪም እዩ። ኣብ ገዝኡ ምስኡ እየ ተኻፊለ እየ ማለት እዩ። እቲ ገዛ ብሓንሳብ ኢና ነቢርና ንሓደ ዓመት፣ ድሓር ገዛና ሒዝና። እዋ ርኢ ምስ ኣበልኩ እዋ ኣትን ኣሕዋትና ንሕና ኮለና ምሳኻትክን ኣብዚ ዓዲ ኣብዚ ዲኽን ዘለኽን ኢልናየን። ዝስሕቃ ይፃወታ እየን ነይረን። ርኢ ብሰባላና ፕሮፕዮ ዋ ካበይ መፂኻ ገለ ካብኡ ሽዑ በቃ እታ ሓንቲ ካፑቺኖ እታ ሓንቲ ዋይ ንኣሽቱ ኢና ነርና። ብካፑቺኖ ክብደይ ተነፊሑ ሽዑ ፀሓፈልና ኣብለልና ገለ እዩ ነይሩ ዘብል ቤት ትምህርቲ ጀሚርና ኣለና። ኣነ ነፍሱ መሓር ቴድሮስ ዮሃንስ ዝበሃል ናይ ፋርማሲ ዝተማህረ ኣብ ኣሜሪካ ኣብዚ ዳላስ እዩ ዝነብር ነይሩ። እዚ ካልኣይ ዓመቱ ካብ ዝመውት ብሓንሳብ ሽዑ ኣብዚ ናይ ዩኒቨርሲቲ ሓደ ፕሮፌሰር ነይሩ ዝፈልጦ፣ ብዝያዳ ንሱ እዩ ዝፈልጦ ነይሩ። ቴድሮስ ኣፋሊጡኒ እውን ነይሩ። ኣብቲ ጥቓ ካሪታስ ሓደ ዓቢ ክፍሊ ሂቦምና ፊደል ሰራዊት ጀሚርና ኣለና። ብድሕሪኡ እዚ ናይ ኤንኣኤ ተመስሪቱ እዚ ዓዲ ማለት እዩ፣ ኤሪትራውያን ናፅነት ዝብል ንሃገር ማለት እዩ። እቲ ቃልሲ ኣብቲ 73 ከምኡ ከዓ ርክብ ኣቢሉ ኣብዚ 74 ናይ ቦሎኛ ተጀሚሩ ኣብኡ ንኸይድ። ኣነ ግን እቲ ናተይ መርገፅ ኣብ ናይ ጀብሃ እዩ ነይሩ። ድሓር ኣብዚ ከዓ እቲ ናይ ኤንኣኤ ምስ ጀመረ እቲ ኣብ ዓዲ ቃልሲ ይካየድ ነይሩ። እቲ እዋን እቲ ንሓደ ሃገራዊት ዴሞክራሲያዊት ግንባር ምግባር ኣብ መንጎ ህዝባዊ ሓይልታትን ተጋድሎ ሓርነትን ዝነበረ ናይ ነንሕድሕድ ውግእ ቁሩብ ዕርፍ ኢሉ ኣብቲ ናይ ምርድዳእ ዝግበረሉ ነበረ። ከምኡ ከዓ እቲ ናይ ሃገራዊ ጉዳይ እንዳቐፀለ ከይዱ እዘን ደቂ ኣንስትዮ ሽዑ ኣብዚ ናይ ማሕበራዊ ጉዳያት ወላ ኣብዚ ናይ መሰል ጉዳያት ነይሩ። እዚ ናይ ማሕበር ሰራሕተኛታት ከነላልየን ጀሚርና። እቲ መሰለን እውን ማለት ትምህርቲ ጎድለን እዩ እሞ ደሓን ዝሃብናዮ ንቕበላ ዝብል እምነት እዩ ነይርዎም ጥልያን። ንዕኡ ከዓ ነቲ ናይ መሰለን ናይ ምሕላው ናይ ጥሮተአን ናይ ምሕላው ንቃለሰለን ነርና። እዚ እውን ይዝክሮ እየን እዘን ኣሕዋትና። ክንከይድ ከለና ኣስመራ እውን እተን ዘለዋ እተን ዘየለዋ ከይደን እየን። እተን ዘለዋ ግን ፅቡቅ ገይረን ዝርድኦ እየን። ኣብቲ እዋን እቲ ከም ሓላፍነት ወሲድናዮ ናተን ናይ መሰል ስርሐን ናይ መሰል ጥሮተአን ናይ መሰል ዝተሕጋገን ክወስዳ ኣብ ሓደ ስራሕ ናብ ሓደ ስራሕ ክቕይራ ከለዋ እዚ ናይ ማሕበር ሰራሕተኛ የንብብ ነይረ። ናይ ብሓፂሩ ኣብቲ ውድበ ከዓ ማሕበራውን ፖለቲካውን ጉዳይ ዝካየድ ነይሩ። ስለዚ ክልቲኡ ብሓባር ኢና ነካይዶ ነርና። ዋላ እቲ ናህና መርገፅ ከምቲ ዝበልኩ ከዓ ኣነ ስጋብ እዚ 80ታት 82 83 ኣብ ናይ ጀብሃ መደበይ ነይሩ። ብኡ ከዓ ተኸታቲለዮ። ምክንያቱ ዕላማ የብል እዩ፣ ግን እቲ እምነተይ ኣብ ሓደ ሓድነት ስለ ዝነበረ ዋላ ነዚ ፈውሲ ንምስዳድ ድዩ ምስቶም ብፆት ኣብዚ ዝነበሩ በዓል ወልደጋብር ዝበሃሉ ገለ ኣብ ጀኖቫ ኣብዚ ናይ ጀኖቬዝ ዝበሃል እቲ ናይ መሳርሒ ንዓዲ ዝኸይድ ድዩ ዋላ ሓካይም ዝኸዱ ድዮም ገለ መለታት ተማኺርና ኢና ንገብሮ ነርና። እቶም ዘይፈልጥዋ ብሓንሳብ ኣብዚ ምሳና ዘይተብልዋ እንታይ መርገፅካ ስለምንታይ ኣብቲ ናይ ጀብሃ ምስዞም ሓረድቲ ቀተልቲ ሽዑ ናይ ውድድር እዩ ነይሩ። ኮይኑ ኮይኑ ከዓ እቲ ኩነታት ድሕሪ 80 ኣብዚ ናይ ማሕበራዊ ጉዳይ ስለ ንዋሳእ ነበርና ብ83 ኣቢሉ እቲ ምስ ህዝባዊ ሓይልታት ተወዲበ ማለት እዩ። ስጋብ ኣሽሙ ሽዑ እቲ ቃልስና ብሓባር ኢና ንኸይድ ነረገ። እቲ ዕላማና ኩሉ ንናፀነትን ሓርነትን ኤሪትራ ስለ ዝነበረ እቲ ናፅነት ተረኺቡ ከዓ እተን ኣሕዋትና ገሊአን ኣብ ዓደን ማለት ገዛ ገይረን ዝኸዳ ኣለዋ፣ ዝተሓጎሳ ኣለዋ። ኣብኡ እውን ገሊአን ዘይወለዳ እውን በዝማደን ብገለ ዘይተሓጎሳ ኣለዋ። እዚ ካልእ ታሪክ እዩ፣ ቀሲሉ ዝመፅእ እዩ። ግን ስለተሓባበርና እዘን ኣዴታት ዝብል እውን ኣሎ፣ ናይ ኣዴታት ሞያ ስጋብ ወርቀን ቀንጢጠን ዝህባ ነበራ እየን። ስጋብ ኣብዚ በዓላት ክግበር ከሎ፣ እዚ ናይ ቦሎኛ እውን ነዚ እንጀራ ናይ ምቕራብ ድዩ፣ እዚ ናይ ጸብሒ ምግባር ድዩ፣ ኩሉ እጃመን ዘበርከታ እዩ። ብዓብዪ ኣኽብሮት እየ ኣነ ዝዝክረን እዘን ኣሕዋትና። ኣብዚ ቃልሲ ከዓ ቃልሲ ጥራሕ ብብረት ኣይኮነን፣ ቃልሲ ብኩሉ ሞያ እዩ፣ ብውሽጥን ብደገን ምስ ተቃለስና እዩ እቲ ቃልስና ዝተዓወተ። ኩላህና ወተሃደራት ሃገርና ኢና፣ ኣምባሳደራት ሃገርና ኢና ከዓ። ስለዚ ኤሪትራዊ ህዝቢ ከዓ ሓላፍነቱ ዝፈልጥ እዩ። ስለዚ ኩሉ ህዝቢ ሓላፍነቱ ተሸኪሙ ስለ ዝተቃለሰ እነሀ ኣብዚ ዓወት በፂሕና፣ ናፅነትና ተጓናፂፍና። ሕጂ እውን ብዙሕ ስራሕ ኣሎ ክካየድ ዝግብኦ ከም ሃገር መጠን። ኣብዚ ግን ኣብ ናይ ብድሕሪ ሕጂ ስለ ዝኾነ ሓቢርካ ዝስራሕ ተስፋ ኣለና ኩላህና ሓቢርና ክንሰርሕ። ጽቡቕ። ሕራይ። ዓዲ ጥልያን ዝያዳ ትፍለጠሉ ሓያል ሃገር እያ። ብሕልፊ ኣብ ታሪኽ ሰውራ ኤርትራ ማለት እዩ። ኣነ እውን ኣርኪበላ ነይረ፣ እዛ ናይ መወዳእታ ቦሎኛ ዘዳለኹማ፣ ቦሎኛ፣ 2014 መጺኻ ነይርካ? ነነ፣ እዚ መወዳእታ እምበር፣ እዚ 1990። ኦኬ። ተጋደልቲ መጺኦምሉ እንከለዉ። ኦኬ። ንዓ ነይራ እታ ዝዓበየት ኣነ ዝዝክራ። እወ፣ 91፣ እወ፣ 91። እቶም ተጋደልቲ መጺኦም እንከለዉ፣ ሽዓ ነይራ። እወ። ኢና ነይርና፣ በቃ መጀመርያ ዝመጻናሉ ኢኻ ነይሩ ብጀርመን። ተታሒዝና ከድና ማለት እዩ። ናው ብጣዕሚ ደስ ዝብል እዩ ነይሩ። ሕጂ ከመይ ነይሩ እቲ ውዳቤታትኩም ሽዑ? ምክንያቱ ሰሙናት እዩ ነይሩ እቲ መደብ ዝካየድ ዝነበረ፣ ሓያል እዩ ነይሩ። እወ። ኣብቲ እዋን እቲ፣ እወ፣ እዚ ሃገራዊ ቃልሲ ቀዳማይ ነገር ካብ ዓዲ መፁ ነይሮም። ዓመት ዓመት እውን እቲ ብሃገር ዝግበር ደረጃ ገምጊምካ፣ እቲ ናይ መጻኢ ጉዕዞ እውን ብኸመይ እጃሙ ከም ዘበርክት ኣብ ወጻኢ ኣብ ዲያስፖራ ዘሎ ህዝቢ ብዓበይቲ ሰሚናራት እዩ ዝግበር ነይሩ። ኣብ ቴንዳ ኢና ከዓ ንድቅስ ነይርና። ምግቢ ብሰፊሑ እዩ ዝግበር ነይሩ። ዳርጋ ካብ ኩሉ እዚ ዲያስፖራ እታ ሓያል ዲያስፖራ ዝነበረት ናይ ኤሪትራ ማሕበር ምዃና ንሕና ጥራሕ ዘይኮንና ብጉዳይና ንዛረበሉ፣ ዋላ ጥልያን እውን ዝዛረቡሉ እዮም። ከም ኤሪትራውያን ኣብዛ ዓዲ ሓያል ኣይነበረን። ካብ ሙሉእ ዓለም እዮም ዝመፁ ነይሮም። ኣብቲ እዋን እቲ ነፍሲ ወከፍ በቲ ዓቕሙ እጃሙ ዘበርክተሉ ዝነበረ እዋን እዩ። ስለዚ ኣብቲ እዋን እቲ ንሕና እንታይ እዩ እቲ ጎስጓስ ንገብሮ ነበርና? እዞም ከንቲባታት ወይ ድማ ኣብዚ ናይ ሰብኣዊ መሰላት ዝነጥፉ ሓያላት ዝኾኑ ማሕበራት ነይረን። ኮሚቲ እውን፣ Comitato per la solidarietà con il popolo eritreo ዝብል እውን ነይሩ። ኣብዚ በዓል ሴኔተር ዝቃለስሉ ስጋብ ደረጃ ሴናቶር ዝነበሩ ኣብዚ ዓዲ፣ ናይ ኮሙነ ኣማኸርቲ ናይ ምምሕዳር ፊሬንሴ፣ ፊሬንሴ ከዓ ሓንቲ ዓባይ ታሪክ ዘለዋ እያ። ናይ ኢስት ኤንድ ዌስት ካንትሪ ኣብዚ መፂኦም ናይ ሰላም ዝገብሩላ ናይ ዓበይቲ ሃገራት መሰማምዒት ሃገር እያ። ናይ ካልቸራል እያ ከዓ፣ ዓባይ ናይ ካልቸራል ናይ በዓል ዳንተ ኣሊጌሪ፣ እዞም ዓበይቲ ካብ 1200 እዚ ነቢያት ናይ ሃገር ጥልያን ከመይ ጌራ ከም ትመጽእ ዝተነበዩ እዮም። ነቢያት እዮም ዝጽውዑ ከምዚ ዓበይቲ ፈለስፋውያን ወይ ድማ ናይ መጻኢ ራእይቶ ዝነበሮም እዮም። ሕጂ ጸቢቖም እዮም ዋላ ኣብ መጽናዕቲ ዘለዉ። እዛ ሃገር ጥልያን እውን ማለትሲ ማዕጾ ክንከፍቶ ክኢልና ኢና ኤሪትራውያን ኣብዛ ሃገር ዘለና። ዋላ ብመንግስቲ ደረጃ ምስቲ ዝነበረና ናይ ፖለቲካዊ ምትእስሳር ብግዜ ግዝኣት ሓላፍነት ተሸኪማ ዋላ ንኤሪትራ ንኤሪትራውያን እንተደይ ዘከረቶ፣ ምክንያቱ እቲ ናይ ኣሉታዊ ዝኾነ ናይ ፋሽስት ናይ በዓል ሙሶሊኒ ክድምስስዎ እንድዮም ዝደልዩ። ስለዚ እቲ ታሪክ እውን ሰንሰለታዊ ከምዚ ዓንተወይ ዝጠቐስናዮ ምስ ኣቦታትና ሓሻክር ናይ ጥልያን ንባንዴራ ጥልያን ዝተዋግኡ እዮም ነይሮም፣ ግን ኣይዝክርዎን እዮም። እዚ ዋላ እቶም የማናውያን ዋላ ጸጋማውያን ክድምስስዎ እዮም ዝደልዩ። ከምዚ ናይ ጀርመን ኣይኮነን። ናይ ጀርመን ንኣብነት እቲ ታሪክ ናይ ናዚዝሞ ኣብ በዓል ዳካው ኣሎ፣ ስእልታት ኣሎ ናይቶም እቲ ዝገበርዎ እንከይ ኣንጻር እስራኤላውያን፣ ኣንጻር እዞም ሂንጋሪ ዝኾኑ፣ ኣንጻር እዞም ካልኦት ዓልየት እዚ ራትሳ ኣርያና ዝገበሩ ናይ በዓል ናዚዝሞ ስራሓት ይዝከር እዩ። ኣብዚ ዓዲ ግን ክድምስስዎ እዮም መሪፆም ኩሎም ቀደም ፋሽስት ዝነበሩ ደሚሶሞ። እዚ ከዓ ንሕና፣ ኣነ ብሕልፊ ከም ሓደ ፖለቲከኛ ናይዚ ዓዲ ናይ ጥልያን እየ፣ ድሓር ተደሊኻ እውን ኣብኡ ክንኣቱ ንኽእል ኢና። ይብሎም እየ፣ ንስኻትኩም እቲ ታሪኽኩም ክትዓፅዎ ኢኹም ትደልዩ። ምክንያቱ ካብ ታሪክ ትመሃር ኢኻ። ታሪኽካ ዋላ ኣሉታዊ እንተኮይኑ ሲ እንተ ብግልፂ ኣብ መፅሓፍ ኣፅሒፍካ ነቶም ተምሃሮ ነቲ ዝመፅእ ወለዶ እንድሕር ኣመሓላሊፍካሎም ካብቲ ዝሓለፈ ታሪክ ክትመሃር ትኽእል ኢኻ፣ ክትእርሞ ትኽእል ኢኻ። ግን እንድሕሪ ነቲ ታሪክ ኣሚንካሉ፣ ፅሒፍካዮ፣ ሰኒድካዮ ዘይኮንካ ማለት ሲ ንክትደፍኖ እንድሕር ደሊኻ ዋላ እቲ ዝመፅእ ወለዶ እውን ነቲ ዝነበረ ከም ኣወንታዊ ክወስዶ ክእል እዩ። እቲ ናይ ፋሽዝም ኣብዚ ዓዲ ዝነበረ። ኢንፋክት ኣብዚ ዓዲ ሕጂ ሓደ ሓደ ማሕበራት ኣለዋ፣ ዋላ ክረአያ ማለት ሲ ንኣሽቱ ስለ ዝኾነ ክረአያ ይብለያ እምበር ናይ ፋሽስት እዚ ናይ ቀደም በዓል ሙሶሊኒ ዝገደፍዎ ናይ ፋሽዝም ዘይወፀሎም ኣለዉ ገሊኦም ሰብ። ሕጂ ገሊኦም ክቕይሩ ዋላ ሕብሮም ቆርበቶም ክሕሉ ይኽእሉ። ንሕና ሕጂ ብሓንቲ ኣብዚ ናይ ፍራቴሊ ዲታልያ ዝበሉ ዝኾኑ መምፅኦም ግን ካብዚ ናይ በዓል ኣልሚራንተ ገለ መለታት ግን ሕጂ ክቕይሩ ደልዩ። ምክንያቱ ኣብ ግዝኣት ማለት ነቲ ሃገር ጥልያን ከመሓድሩ ስለ ዝኾኑ ዋላ ካብቶም ገስገስቲ ናይ ፀጋም ዝኾነ ኣብዚ ናይ ማሕበራዊ ናይ ስድራ ቤት ክንሕግዝ ኢና ገለ ገለ ይብሉ። ግን ሓደ ሓደ ግዜ ከዓ ነዞም ወፃእተኛ ሲ ልክዕ ነቲ መሰሎም ክህቡ ይደልዩን እዮም። ነቲ ታሽሙ እንታይ ደኣ ክምዝምዙ ገና ወይ ድማ ሓደ ስደተኛ መፂኡ እዚ ልክዕ እዚ ናይ ከቢድ ስራሕ ሰሪሑ ወይ ኣብዚ ናይ ሕርሻ ድዩ ወይ ገለ ንክምዝምዝዎ እዮም ዘብሉ መሰሎም። ፋክት እዛ ዓዲ ጥልያን ሕጂ ፀገማት ዘምፅኡ ኣለዉ። ኣብዚ ከተማ ብሕልፊ እዚ ዓበይቲ ከተማ በዓል ፊሬንሴ፣ በዓል ሮማ፣ በዓል እንታሽሙ ዋላ ኣብዚ ናይ ምስራቅ ድዩ ኣብዚ ናይ ምምንዛዕ ድዩ፣ ምክንያቱ እቲ መሰሎም ኣይተሓለወ። ከምዚ ዝገስገሰ ዓዲ በዓል ጀርመን ንዓኣቶም ኣብ ሓደ ስደተኛ ምስ መፀ ቋንቋ ስጋዕ ዝመሃር ስጋዕ ዝናበር እዚ ኣኮምፓኛረ ንምግባር ማለት ሲ ነቲ ናቱ ጉዕዞ ስጋዕ ነቲ ሃገር ቋንቋ ፈሊጡ እቲ ናይቲ ሃገር ስርዓት ፈሊጡ እቲ ስርሑ ዝጅምር ኣብ እቲ መንግስቲ ነዚ ስለ ዘይገብር ኣብ ምንታይ ይኸይድ? ምስቶም ናይ ካልእ ኣሉታዊ ዝኾነ ናይ ስኢልካ ሰሪቕካ ካብቲ ጁባ ናይቲ ወይ ስራሕ ብዘይ መሰል ሰሪሕካ ምንባር ብከምዚታት ናብራ ብዙሕ እዩ ዝረአ። ስለዚ ነዚ ከይከውን እቲ ናህና ሕብረተሰብ ግን ናይ ብሓቂ ካብዚ ኩነታት እዚ ነንሕድሕድና ስለ ብማሕበር ነቲ ስራሕ ዘይብሉ ንተኣላለን ታሽሙን ዝነበርና፣ እቲ ካልእ ዓሌት ግን ሕጂ እኳ እዚ ስደት ስለ ዝበዝሐ እቶም ዓበይቲ ንሕና ሕጂ እኳ ካብ ኢድና ወፅእ ኣሎ። እዚ ናይ ሕብረተሰብ ዝመፁ ክንርድኦም እውን ብዙሕ ኣይንኽእልን። ምክንያቱ ካልእ ጀነሬሽን እዮም እዚኦም። ኣብዚ መፁ እዚ መሰጋገሪ እዮም ዝገብርዎ። ናይ ላዕለዋይ ዓዲ በዓል ጀርመን፣ በዓል ኖርዌይ ንገለ እዮም ክኸዱ ዝደልዩ እምበር ኣብዚ ጠጠው ብዙሕ ኣይብሉን እዮም። እቶም ኣብዚ ሕጂ ተሪፍና ዘለና እቶም ዓበይቲ ኢና። ቀደም ኣትሒዝና እቲ ስራሕ ማለት ሕጋዊ ዝኾነ ስራሕ ዝነበረና ወይ ኣብ ጥሮታ ከምዚ ከማና ዝኣተዉ እዮም ዘለዉ እምበር ስጋዕ ክንድዚ መሰጋገሪ እያ ኮይና ብሓፂሩ ዓዲ ጥልያን። ኦኬ። ሕራይ፣ ካብ ናይ ጥልያን ጉዳይ ካብ ኣልዓልካ፣ ናይ መንግስቲ ጥልያን፣ ኣብ ባይቶ ዓዲ ጥልያን ወይ ፓርላመንት ናይ ጥልያን ኣቲኻ ነርካ፣ ዝተዘራረብካዮ ነገር ድማ ነይሩ። እስከ ምናልባሽ እዛ ቪድዮ ንርኣያ እሞ፣ ቪድዮ ናምበር 1። Grazie, signor Presidente, signora Ministra. La nostra interpellanza nasce dalla denuncia di Don Mussi Zerai, il sacerdote eritreo, presidente e fondatore dell'Agenzia Umanitaria Brescia per la Cooperazione allo Sviluppo. Una denuncia che ha richiamato l'attenzione su un fatto avvenuto pochi giorni dopo la tragedia, ormai dimenticata dai media e non vorremmo dire anche dalla politica, di Lampedusa, in cui hanno perso la vita 366 migranti. Non appena i riflettori si sono spenti, infatti, il diplomatico Zemede Tekle, che a Roma rappresenta il governo eritreo, ovvero il regime dittatoriale di Isaias Afwerki, si sarebbe recato a Lampedusa per portare in via ufficiale il sostegno e la solidarietà ai sopravvissuti. In realtà l'offerta solidale nascondeva ben altri intenti. Insieme a lui si sono presentati a Lampedusa Aster Tesfamariam come responsabile della comunità eritrea in Europa, ma nota invece per essere una collaboratrice dell'ambasciatore, e Tedros Goitom, responsabile giovanile del partito al potere in Eritrea. Questi ultimi si sono offerti come traduttori volontari. Il sistema degli interpreti, come sappiamo, è fondamentale nel processo di accoglienza dei richiedenti asilo, ma solo se dimostrano neutralità e competenza, elementi che evidentemente queste persone non avrebbero posseduto. Come riportato anche dal giornalista Corrado Giustiniani sul Secolo XIX e l'Espresso, l'ambasciatore e i suoi collaboratori hanno cercato di raccogliere e schedare i nomi dei sopravvissuti, cercando di venire a conoscenza anche dei nomi dei defunti, per creare un dossier da inviare tempestivamente al regime. In Eritrea, come sappiamo tutti, vige il regime politico di Isaias Afwerki, presidente da 20 anni, che limita ogni libertà, un regime totalitario, sanguinario, che ha fatto guadagnare al paese il nome raccomandabile titolo di Nord Corea africana. I migranti eritrei sopravvissuti e morti nel drammatico trasbordo del 3 ottobre sono proprio scappati da quel regime. Per questo motivo tutti i superstiti hanno comprensibilmente rifiutato qualsiasi incontro con il diplomatico Tekle, che a suo modo fingeva di mostrare solidarietà. Cosa ancora più dolorosa, mentre l'ambasciatore girava indisturbato con il suo gruppo a Lampedusa per schedare i migranti sopravvissuti, lei, ministra Kyenge, avrebbe ricevuto, forse per un errore, forse questa fa parte dell'interpellanza, i rappresentanti della comunità eritrea, capeggiata da Deres Araya, residente da molti anni in Italia, che proprio Don Mussi Zerai, che ho citato all'inizio di questa illustrazione, descrive quale il vero sostenitore e finanziatore del regime eritreo. Sono passati 48 giorni da Lampedusa, dall'ennesima tragedia del Mediterraneo, e solo adesso lei, ministra Kyenge, risponde ad una domanda che le abbiamo posto settimana fa. Il tutto aggravato dal cosiddetto funerale che questo governo ha organizzato per i migranti morti durante quella traversata di speranza. Il presidente del Consiglio Letta si era inginocchiato davanti a quelle 366 bare, promettendo solennemente funerali di Stato, funerali che, come sappiamo, non sono avvenuti in quella forma. Sono stati invece celebrati, quelli normali, quasi di nascosto, ad Agrigento, città che nulla ha a che vedere con il dramma, ma che invece è la terra d'origine del vicepremier Alfano. A lui e ad altri politici è stato permesso di organizzare una passerella istituzionale, un funerale vergognoso, l'unico in cui le bare non erano nemmeno presenti, perché già numerate erano in giro per tutte le città in cui dovevano essere tumulate. Faccio questa parentesi perché alla funzione era presente anche l'ambasciatore eritreo Zemede Tekle, poco fa citato, in una pausa dei suoi lunghi tentativi di schedatura dei migranti. Se riconosciamo protezione ai giovani eritrei che scappano per non fare a vite i militari, ha detto la sindaca di Lampedusa Giusy Nicolini, non capiamo perché lo Stato abbia invitato il governo eritreo a piangerli. E ce lo chiediamo anche noi, signora Ministra. Quello vero, il funerale, è stato celebrato qui davanti, nella piazza di Montecitorio, da tantissimi eritrei. Ma voi eravate troppo presi da decadenze, intercettazioni, fibrillazioni, per ascoltare la veglia funebre che attraversava le strade attorno al palazzo. Vogliamo sapere se ha verificato che l'ambasciatore Tekle e la sua squadra abbiano schedato i fuggitivi eritrei, in quanto richiedenti asilo politico in Europa. Questi ultimi non possono che essere visti dal regime di Afwerki come ribelli, con tutte le intuibili conseguenze circa l'incolumità loro e dei familiari rimasti in Africa. ሕራይ፣ እንታይ ርክብ ነይሩ ምስ ባይቶ ዓዲ ጥልያን? ቀጺሉ ድማ፣ ማሕበር ኣፍሪቃውያን ዓዲ ጥልያን መስራቲኡ ንስኻ ኢኻ። ከመይ ኢልካ ሓሲብካዮ? ኣብ ምንታይ ደረጃ ከሎ ሕጂ? እወ፣ ክልተ ሕቶ እንዲኻ ሓቲትካኒ። እወ። ሓንቲ ብዛዕባ እዛ ናይ ዓዲ ጥልያን፣ እዛ ሕጂ ቪድዮ ዝረኣናያ፣ እወ። ኣብኣ ክንዛረብ። እዛ ሕጂ ቪድዮ ዝረኣናያ ብናይ 2013 እዩ። ኢንተርፔላንሳ በሃል ማለት ሲ፣ ኣብቲ እዋን እቲ 368 ኣብ ኣፍ ደገ ላምፔዱዛ፣ እዚ ስደተኛ ዝኣትውዎ ብዛ ዓዲ ጥልያን፣ ኣብኡ ኣትዮም ዝጠሓሉ እዮም። እዞም ዝጠሓሉ መብዛሕትኦም 365 ዳርጋ ኩሎም ክንብሎም ንኽእል፣ ብጀካ ክልተ ሰለስተ ጥሒሎም ዝሞቱ እዮም። ስለዚ ውሑዳት እዮም እቶም ዝተረፉ ሓደ 100 ዝኾኑ። እታ ባርካ ጸቢቓ ጽዕነት ብዙሕ እዩ ነይርዋ። እታ ዝዓበየት ጉድኣት ዝፈጠረት እያ። ኣብቲ እዋን እቲ ኣነ ኣብ እዛ ዓዲ ማለት ናይ ሚድያ ሓላፍነት ነይሩኒ። ምስ ኣምባሳደር ዘመደ ተኽለ ከዓ ኣጥቢቐ ዝሰርሕ ነይረ ማለት እዩ። ኣብቲ እዋን ንሲቺልያ እውን ከይድና ነርና ምስ ኣምባሳደር ዘመደ ተኽለ ነቶም ዝተረፉ ኩነታት ክንሪኦም። ግን በዓል እዚ ሙሴ ዘርኣይ ተጻባእቲ ኢና ዝብሉ፣ በዓል እዛ ዳኒ ኣቫሎነ ዝበሃሉ ነይሮም። ሓደ ሓደ ንሳቶም ከይኣቱ ኣምባሳደር ወይ ድማ እቲ ኩነታቶም ጽሒፉስ ንስድርኦም ንገለ ማለት ከምዚ ሓደ ጉድኣት ከነምጻሎም ከም ምዃንና እዮም ጥራሕ ዘብሉ ነይሮም። ሕጂ እዚ ሙሴ ዘርኣይ ነዛ ኮስታንሳ ቸሌስተ ትበሃል ሓንቲ ናይ ሬጆ ካላብሪያ እያ። ሬጆ ካላብሪያ ትፈልጦ ኢኻ፣ ኣብቲ ታሕቲ ኣብኡ እያ ተመሪጻ። እቲ ትሓቶ ዘላ ነቶም ሰማዕትና መታን ብሩህ ክኾኖም፣ ስለምንታይ እዩ ዘመደ ተኽለ ብኡ ከይዱ? ስለምንታይ እያ እዛ መን እያ ሽማ ተስፋ ማርያም ኣብኡ ከይዳ? እዛ ኣስቴር ተስፋ ማርያም፣ ኣስቴር ብፀይትና ኣብዚ ቆንስል ናይ ጥልያን እያ ሕጂ ትሰርሕ ዘላ። ስለምንታይ ኢኺ ከዓ ንስኺ ሚኒስተር ኬንጂ እያ ነይራ፣ ሓንቲ ኣፍሪቃዊት መሓዛና እያ። ኣብዚ ናይ ሽዑ ክመፀካ፣ ኣብዚ ናይ ኣፍሪቃውያን ትብሎ ዘለኻ፣ ሚኒስተር ገይሮማ ነይሮም። እዚ ሌታ ዝበሃል ሓደ ፕሬሲደንት እዩ ነይሩ ኣብቲ እዋን እቲ። ሕጂ ንሳ ናይ ኢንቴግሬሽን ሚኒስተር እያ ነይራ። ንዓ እያ ሕቶ ተቕርበላ ዘላ። ንስኽስ ንማሕበረሰብ ኤሪትራውያን ብተኸብኪቦም ብደረስ ኣርኣያ ዝመፁኽሲ ተቐቢልክዮም። እዚ ደረስ ኣርኣያ ከዓ ፊናንስያቶሬ ናይ ኢሳያስ ኣፈወርቂ እዩ፣ ናይ ሓደ ዲክታቶር ከምዚ ዝብል እዩ እቲ ሕቶ። ኣብቲ እዋን እቲ፣ እዚ ክሓቱ ከለዉ፣ ሕተት ከሎ፣ ነቲ ዘረባ ናይ ሙሴ ሰሚዓ ከምኡ ኢላ ኣቢላ፣ ግን ኣነ እውን ፅሒፈላ እየ እቲ ንዓ ዝኣኽላ። ከምኡ እውን ኣብ ዝተፈላለየ ናይ ሪፑብሊካ ገለ ፅሒፍና ኢና፣ ማለት ፅሑፋት ኣውፂና ኢና። ኣነ ከም ናይ ሚድያ ሓላፊ እቲ እዋን እቲ መንግስቲ ኤሪትራ ነዞም ዜጋታተይ ክወስድ ንዓዲ መታን ቀብሪ ክግበረሎም፣ ምክንያቱ ከምቲ ልሙድ ነፍሲ ወከፍ ስድራ ቤት ሬሳ ውላዱ እዩ ዝደሊ። ሬሳና ሃቡና እዩ ዝብል ነይሩ። ሕቶ ሓቲቱ ብዲፕሎማሲ ኣገባብ ከዓ ኣምባሳደር ዘመደ ብሕጋዊ መገዲ ምስ ሚኒስቴሮ ናይ ኣፋሪ ኤስተሪ ዋላ ኣፋሪ ኢንተርኒ ርክባት ይገብር ነይሩ። ግን መንግስቲ ጥልያን ነዚ ጉዳይ እዚ ኣይገበሮን። ኣብቲ እዋን እቲ ከዓ መንግስቲ ጥልያን ንኤውሮፓ ዩንዮን ከዓ ከምዚ ዓይነት ጉድኣት ወሪዱና ኢሎም ዝተዛረቡሉ እዋን እዩ። 30 ሚልዮን ኤውሮ ከዓ ካብ ኡንዮን ኤውሮጵያ፣ ኤውሮፕያን ዩንዮን ንጠልያን ሂባቶ እያ። ኣብቲ እዋን እቲ ቦልድሪኒ ትበሃል ነይራ ፕሬሲደንት ናይ ዓዲ ጥልያን። ኣብ ሲቺልያ ምስቲ ናይ ኮሚሽን ናይ ኡንዮን ኤውሮጵያ ኣብዛ ዓዲ ዝመፀ ምስኡ ተዘራሪባ። ንመን ዓዲማ መስለካ? ነዞም በዓል ዳኒ ኣቫሎነ፣ በዓል ሙሴ፣ እቲ 30 ሚልዮን ኛማ ኛማ እዩ ተገይሩ። ኣበይ ቀቢሮሞም? ኣብዚ ናይ መቃብር ናይ ደቂ ሲቺልያ፣ ኣብኡ እዮም ተቐቢሮም። ሕጂ ሕሰቦ፣ እቲ መቃብሮም ከእትዉ ንሰብሲ ስቕ ኢልካ ኣይኮነን። እቲ እዋን እቲ ዋላ ኣይዘረበሉ እምበር ኣነ ብኣካል ስለ ዝነበርኩሉ ኣብዚ ፖለቲካ ናይ ዓዲ ጥልያን ከዓ ኣነ እትው እየ። ኣብዚ ዝኾነ ናይ ፖለቲካ በዚ ማሕበራዊ ጉዳይ፣ በዚ ናይ ኣፍሪቃዊ ጉዳይ ኩሉ ሻዕ ሓደ ካብቶም ተቋየቑቲ እየ። ይፈልጡኒ እዮም ኩሎም። ስለ ዝፈልጡኒ እዮም ከዓ፣ እቲ ሽመይ ረቂሖ፣ ማሕበረሰብ፣ ደረሳ ርኣያ ተጎስጎሰ ኢላ። ኣብታ እዋን እቲኣ እታ መልሲ ዝሃበታ እውን ኣላ። ዋላ፣ ሰዲደልኩም ነይረ እንድሕር ተላ፣ ኣይዋ፣ እኮ ሽዑ እቲ ናይ ኣፍሪቃውያን ከ። ኦኬ፣ ሕራይ። እሞ፣ ሕጂ ሲ እቲ መንግስቲ ጥልያን ሲ መታን ገንዘብ፣ ነቲ ገንዘብ ክንወስድ ኢሉ ድዩ እዚ ኩሉ ጉዳይ ገይርዎ ማለት ድዩ? በቲ ናተይ ግምት 30 ሚልዮን ዝተዋህቦም ንጥልያን ነቶም ኣብቲ ቀብሪ ንኸእትውዎም ናይ ኛማኛ እዚ ኣሎ። እዚ ኣብዚ ዓድና፣ ኣብዚ ዓዲ ጥልያን እዚ ኣሎ። ስለዚ ብድሕሪኡ እዚ 30 ሚልዮን ነዚ ዝብል ጸብጻብ ኣይረኣናን። ስለዚ ስቕ ኢሎም ብጥርሑ ይኮኑን ኣብቲ መቃብሮም እትዮሞም። ንሕና ኣብ ሲቺልያ ከይድና ከለና እቶም ነቲ መቃብር እውን ኣልፋኖ ረኺብናዮ ምስ ኣምባሳደር ዘመነ። ኣልፋኖ ከዓ ሓደ ናይ ሲቺልያ፣ ወዲ ሲቺልያ እዩ ነይሩ። ስለዚ ሲ ዋላ ብርእይቶኻ ኸ ኣብ መቃብሮም ሲ ንኩሎም ን365 ሲ ንዑ በሉ ኣብ መቃብርና ብኸመይ ሰሪዖም ኣእትዮሞ? እወ፣ ሕጂ ሲ ሓደ ዘስተውዕል ሰብ ሲ እወ። 30 ሚልዮን ኣበይ ኣትዩ እዩ እቲ ሕቶ። ያ፣ እሱ ማለት እየ እኮ፣ ያ። እወ። ስለምንታይ ከ ን365 ብኸመይ ኣገባብ እዩ ኣብ መቃብሮም ኣእትዮሞም ነቲ መልሲ ዘይሃቡ ንመንግስቲ ኤሪትራ? ኣብዚ እቲ 30 ሚልዮን ዝመፀ ዩንዮን ኤውሮጵያ እቲ ብግሉፅነት እዩ ዝመፅእ። ኣበይ ከም ዝኣተወ ግን ኣብዚ ዓዲ ኣይተፈልጠን። ተሸሪቡ። እቶም ኛማ ኛማ ዝበሉ ከዓ እዚ ንመጀመርትኡ ግዜ ኣይኮነን። ተረዲእካ? እቲ ፋይናንስ ዝመፅእ በዚ ታሕተዋይ ዓዲ ክኸይድ ከሎ ኣበይ ከም ዝኣተወ እውን ኣይፍለጥን። ኦኬ፣ ሕራይ፣ ቀፂላ ትመፅእ ቪድዮ እሞ ንርኣያ። ቪድዮ ናምበር 2። Signor Presidente, onorevoli colleghi, l'interpellanza urgente appena illustrata ci riporta alla grande tragedia dello scorso mese a Lampedusa, con la contemporanea morte di 365 migranti, un evento che ha commosso l'intero paese e la comunità internazionale. A loro, agli altri circa 20.000 morti degli ultimi 15 anni nelle stesse acque, va anche in questa occasione il mio pensiero, perché hanno perso la vita bambine e bambini, donne e uomini in fuga da guerre, sfruttamento, fame, miseria e carestie, per cercare un nuovo luogo dove poter vivere con serenità e laboriosità. In merito al contenuto dell'interpellanza, ho fatto svolgere i necessari approfondimenti al Ministero dell'Interno, che qui voglio ringraziare per la collaborazione. È emerso che il rappresentante diplomatico del governo eritreo, Zemede Tekle, e la signora Aster Tesfamariam, qualificatosi quale esponente della comunità eritrea in Italia, non hanno mai avuto accesso al centro di soccorso e di prima accoglienza di Lampedusa. La signora Aster Tesfamariam ha presentato una richiesta formale per entrare al centro il 9 ottobre 2013. La prefettura di Agrigento, tuttavia, non ha accolto la richiesta per motivi di incompatibilità con il principio di riservatezza e di tutela della sicurezza personale dei richiedenti protezione internazionale e dei loro familiari, sancita dalla normativa interna e internazionale in materia di asilo. Analogo divieto è stato opposto dall'ambasciatore del governo eritreo, dopo aver sentito l'avviso del nostro Ministero degli Affari Esteri. Risulta altresì che nelle giornate immediatamente successive al naufragio del 3 ottobre, la signora Tesfamariam si era presentata all'ingresso del centro di Lampedusa chiedendo di poter entrare. Anche in quell'occasione il funzionario di turno della questura di Agrigento presente sull'isola non consentiva l'accesso, mancando l'espressa autorizzazione ministeriale in tal senso. Alle forze di polizia non risultano schedature di migranti eritrei e comunque nessuna eventuale schedatura da parte dell'ambasciata dell'Eritrea ha ottenuto la collaborazione da parte delle autorità italiane. È assolutamente certo che il governo italiano è vicino alla popolazione eritrea e non potrà condividere alcuna azione diretta alla violazione dei diritti umani. Per parte mia, a seguito di esplicita richiesta, ho ricevuto il signor Deres Araya il giorno 15 ottobre e successivamente, il 25 ottobre, don Mussi Zerai. Ambedue erano accompagnati da gruppi di cittadini eritrei con posizione in netta contrapposizione. A tal riguardo, voglio precisare che fin dall'inizio del mio mandato ministeriale la mia linea di condotta è stata quella di ascoltare tutti. È chiaro che le richieste di incontro vengono valutate, ma ritengo che un'istituzione debba sapere ascoltare ed essere al servizio del Paese, della società civile e della comunità. Non si può non ricevere chi avanza richiesta con motivi ragionevoli, indifferentemente da quale sia la sua posizione od orientamento. In quei giorni convulsi, gli incontri sono stati utili per comprendere meglio la situazione eritrea dai differenti punti di vista e per trarre indicazione per l'azione di governo. Di ciò ho riferito ai ministeri direttamente competenti. Non ho contravvenuto in alcun modo alle linee di indirizzo di politica estera del nostro Paese, né agevolato azioni dirette a violazione di diritti umani e politici. Le tragiche vicende dei migranti, ad iniziare da quelli eritrei, evidenziano i limiti dell'impegno italiano nell'ampio settore dell'immigrazione, caratterizzato sempre da una condizione di emergenza ormai ventennali. Per anni, norme inadeguate quanto propagandistiche hanno generato misure e strumenti inutili, inefficaci ed onerosi. La normativa nazionale dovrebbe meglio adeguarsi a quella europea e ne trarrebbe giovamento il funzionamento dell'accoglienza e dell'integrazione. Molti dei problemi sollevati dalle comunità straniere, ad iniziare da quella eritrea, sarebbero già risolti. Deve essere chiaro che l'arrivo costante di persone provenienti da diversi contesti geografici e culturali, con storie di vita spesso travagliate ed esposte a situazioni di marginalità, determina una serie di difficoltà di non semplice soluzione. I fatti di Lampedusa risentono di tutto ciò. Dobbiamo migliorare e perfezionare i nostri strumenti e i circuiti informativi tra i vari apparati dello Stato. Le conclusioni dell'ultima riunione del Consiglio europeo del 24 e 25 ottobre devono costituire un chiaro e inequivocabile punto di riferimento sulle politiche attinenti ai flussi migratori. A tal riguardo, il Governo seguirà con grande interesse la riforma del diritto di asilo, il cui esame inizia proprio oggi in questo ramo del Parlamento. Peraltro, faccio presente che tra pochi giorni le Camere dovranno esprimersi sugli schemi di decreti legislativi riguardanti la tratta degli esseri umani e lo status di rifugiati. Si tratta di un insieme di provvedimenti che, una volta entrati in vigore, potranno migliorare la nostra azione su queste problematiche. Signor Presidente, onorevoli colleghi, voglio rassicurare questa Assemblea che io e l'intero Governo abbiamo piena consapevolezza delle condizioni della popolazione eritrea. Da parte italiana nessun atto è stato compiuto contro di essa e anche per il futuro nessun atto contro di essa potrà trovare la nostra collaborazione. Grazie per l'attenzione. ኦኬ፣ ሕራይ። ኣብዚኣ ከ እንታይ ኣመፅኢባ? ኦኬ፣ ሕጂ ረእዮ እሞ እዚኣ ሴሲል ኬንጄ ሓንቲ ብሕክምና ዝተመረቐት እያ፣ ሓኪም እያ። ኣብቲ እዋን እቲ ከዓ ሚኒስተር እያ ኮይና። ብዙሕ ሽግር እያ እውን ረኺባ ነይራ። ዓብ ከቢድ ኣታክ እዩ መፂዋ ነይሮም ካብዞም ፋሽስት ዝኾኑ ሌጊስት። ኣነ እውን ንባዕለይ ኣብቲ እዋን እቲ ሶሊዳሬታ ሂበያ፣ ምክንያቱ መሳርሕትና እያ ኣብቲ ናይ ኣፍሪቃውያን ጉዳይ ትነጥፍ ነይራ ምሳና። ስለ ፅቡቅ ርክብ ዝነበራ እውን ኣብቲ መልሳ ከምዚ ዝሰማዕናዮ ንሳ ኣነ ነዞም ናይ ማሕበረሰብ ብደረሰ ኣርኣያ ብሓንሳብ መፂኦም ዝተቐበልክዎም፣ ከምኡ እውን ንሙሴ ዘርኣይ ተቐቢለ እየ። እቲ ርእይቶኦም ነንበይኑ እዩ፣ እዚ ዝተውዒልናሉ። ግን ካብ ሕጊ ወፂና ንሕና ኣይሰራሕናን። ኣብቲ ሲቺልያ ከዓ ነቶም ናህና ዋላ ነዛ ኣስቴር ተስፋማርያም ስለ ዝደፋፍኡ ነበሩ ከይራኸቡ ምስኣቶም፣ ንሳቶም ምኽንያቱ በዞም ደቂ ገይሮም ነቲ ገንዘቦም ክስብስቡ እዮም ዝደልዩ ዘለዉ። ናይ ሉቕምፅና እዩ። ዋላ ናይ እዚ ኣባ ሙሴ ዝብልዎ ስቕ ኢሉ ናይ ከዛባ ልብሲ ናይ ዝዓደገ ብሓሽሽ ተኸሲሱ ዝተኣስረ ነበረ እዩ። ንሕና ንፈልጦ ኢና ጌርና ኣብዚ ዓዲ ነዚ እዚ ዓዲ እዚ ኩሉ እቲ ኣካይድኦም ፅቡቅ ጌርና ኢና ንፈልጦ። ስለዚ ኣብዚ እዋን እዚ ነቲ ናይ ፖለቲካ ምድፍፋእ እንድዩ ዘሎ። ከጥፍኡኻ ተደልዮም ከብሉኻ ተደልዮም ሽዑ ብኡ ገይሮም ሽቁጡ። ሕጂ እውን ዓመት ዓመት ይመፁ እዮም። ከምዚ ናይ ንግዲ እዮም ገይሮሞ ኣብ ናይ ፕሮግራም ናይ መንግስቲ እውን ኣትዩ ዓመት ዓመት ኣብታ ናይ ኦክቶበር 3 እታ ዝጠሓሉላ መዓልቲ መፂኦም ኣብኡ እቶም ዝተረፉ መፂኦም። ግን እንታይ እዩ መሲልካ እቲ ሽም ንምክፋእ ታሽሙ እቲ ዓባይ ነገር ኣነ ሽዑ ዝዓገብኩላ እውን እቲ መንግስቲ ኤሪትራ ነዞም ደቁ ኣነ ነዞም ዜጋታተይ ክቐብር ነቲ ናይ መጓዓዚኦም ክኢለ ኣብ ዓዲ ይምፅኡ ዝብል መርገፂ ወሲዱ ነይሩ። ንሕና ከዓ ንዕኡ ኢና እቲ ኣብቲ ናይ ጋዜጣ ዋላ ኣብቲ ናይ እንታሽሙ ዘውፃናዮ፣ ግን ክብረት ክህቡና ኣይደለዩን ማለት እዩ ብሓፂሩ። እንታይ ኮይኖም ዘይከዱ? እንታይ ኮይኑ ማለት ሬሳ እንታይ ኮይኑ ንዓዲ ኣትወ? ኣብዮም ማለት እዩ። ከምታ ዝበልኩኻ እያ። እቲ ምኽኒት ነቲ ፊናንስያሜንቶ ነቶም ኣብቲ ቀብሪ ዘለዎም ተማቒሎም ኣብዚ ከትርፍዎ ደልዮም። ናይ ገንዘብ ጉዳይ ኣሎ። ፖለቲካ ክትዛረብ ከለኻ ኩሉ ሻዕ ኣብዛ ዓዲ ጥልያን ናይ ፖለቲካ ኢኮኖሚክ ኣለዎ ኣብ ውሽጢ። እቲ ገንዘብ እዚ ሰይጣን ገንዘብ ስለ ዘሎ ነቲ ገንዘብ ንኸብልዎ ናብቲ መንጎኦም ከእትውዎ ምብላዕ ምብልዑስ ዝብኢ ዓድና ኣብልዓዮ ምሽ ኣለካ። እዚ ምብላዕ ምብልዑሲ ዝብኢ ዓድና ኣብልዓዮ እዩ በቃ ብሓፂሩ። እሞ በቃ ሕጂ እቲ ኣነ ክሳብ ሕጂ ዝሰምዖ ነበርኩ እቲ ናይዞም ኣሕዋትና ሬሳሲ ኣብ ጊያቾ ከም ዘሎ ኢና ንሰምዕ። ግን ተቐቢሮም ድዮም ዋላስ ኣብ ጊያቾ እዮም ዘለዉ ክሳብ ሕጂ? ንሕና ከምቲ ዓንተወይ ዝበልኩኻ ንሕና ሲቺልያ ከለና እቲ ካምዮናት ተፃዒኑ ንመቓብር ኣብቶም ናይ ዘበልዎ ድሮ ናይቲ ምምቓል ገይሮም ነይሮም። ተረዲእካኒ? ሕጂ በዓል ሙሴ ከዓ ኣብኡ ምስ ከድና እዞም ዘዕጎርጉሩ ምፅኦም ሽዑ ከዕጎርጉሩ እዮም ኣቢሎም ነይሮም። እቲ ናይ ቀብሪ ስነ ስርዓት ዝግበር ነበረ። ሕጂ እቲ ጉዳይ እንታይ እዩ? ማኛ ማኛ እዩ ነይሩ። እዚ ናይ ገንዘብ እዩ ነይሩ። በቃ ናይ ገንዘብ ግዳሰ እዩ ነይሩ። እቲ ሬሳሲ ኣብ ዓዲ ከይዱ ንሬሳ እንታይ ክገብሮ እዩ መንግስቲ ኤሪትራ? ነቲ ሬሳ ክብረት ከይረክብ ነቲ ሃገር እዩ ብሓፂሩ ዝተሰርሐ። ድሓር ከዓ ነተን ገንዘብ ናይ ኤውሮፕያን ዩኒዮን ዝመፃ ዋላ ኣይዘረበሉ እምበር ኣነ ሕጂ ኣፀቢቐ ኣዳዕዲዐ ዝዛረበሉ ዋላ ቦታ ተተረኺቡ ብስምሕ ዝበለ ክንዘራረብ ንኽእል። ነተን ገንዘብ ካብ ዩኒዮን ኤውሮጵያ ዝመፃ ምብላዕ ምብልዑሲ ዝብኢ ዓድና ይብልዓዮ እዩ። ደሓን እዚኣ ሓንቲ መዓልቲ ኣስፋሕ ኣቢልና ክንዘራረበላ ኢና፣ ንኩሉ ሰብ መታን ክትበርሃሉ። ሕጂ እታ ናይቶም ኣፍሪቃውያን ክንኣቱ እታ ማለት ሲ ኣብ ዓዲ ጥልያንሲ ብደረጃ ማሕበር ኣፍሪቃውያን መስሪትካ ነርካ። ከመይ መሰራርትኡ ከመይ ኣበይ ደረጃ ከሎ እዩ? ኦኬ፣ እዚኣ እምበኣር እንታይ መሲሉካ ኣሶቻሲዮነ degli studenti africani ተምሃሮ ከለና ኢና ጀሚርናዮም። Studenti africani ኣብ ፊሬንሴ ፕሮቪንቻ ትብል ጀሚርና ነርና። ኣብዚ ብሰማንያታት እዩ ኣብ ሓደ ቸንትሮ ላፒራ ዝበሃል ኣሎ ሰንተር ናይ ተምሃሮ እዩ። ሕጂ ኣብቲ እዋን እቲ ካብ ዝተፈላለየ ሃገራት ኣፍሪቃ ዝመፃና ተማሃሮ ኢና ነርና መብዛሕትኡ። ሽዑ ብድሕሪኡ እዚ በዓል ሴኔጋል መፂኦም ኣብዚ እዚ ናይ ሃገሮም ምሻለካ እዚ ናይ ኣርቲጃናቶ ሓርማዝ ወይ ገለ ብዕንጨይቲ ብገለ ዝተሰርሐ ገለ መለታት ዝሸጡ ነይሮም። ንዓቶም መፂኦም ናታቶም ጉዳይ ንገብር። ኣነ ኣብቲ ናይ ኤሪትራውያን ጥራሕ ዘይኮነስ ዋላ ኣብዚ ናይ ኣፍሪካውያን ከም ትብሎ ዘለካ እነጥፍ ነይረ። ሕጂ እውን ኣብዚ ናይ ኮሚታቶ ናይ ሳጂ ዝበሃል ኣብ ኣፍሪካ እንታይ ኣሎ መስለካ፣ ምሽ ኣብዚ ዓድና እውን ኣሎ ለባማት ዓዲ ዝበሃሉ ገለ። ሕጂ ኮሚታቶ ዝፈጠርና እታ ኣሶቻሲዮን ስቱደንት ነበረት። ሽዑ ሰራሕተኛታት ብዙሓት ኣፍሪካውያን ምስ መፁ ኣብ ፌደራሲዮን ኣፍሪካኒ ኢን ኢታልያ ጌርናዮ ፋይት ፌደራሲዮን ኣፍሪካኒ። እዛ ፋይ ከዓ ሽዑ ይመፁ ነይሮም ካብ ዓዲ፣ ካብ ኣፍሪካ፣ ኢኒሽቲቭ ንገብር ነርና ፖለቲካል ብናይ ካልቸራል ናይ ዝዓድን ናይ ኣፍሪካን፣ ኣብዚ ንፅውዖም ነርና፣ ብሓንሳብ ኮይና ደቂ ቤኒን፣ ደቂ ቶጎ፣ ደቂ ካሜሩን፣ ገለመ ናይ ብዙሕ ሃገራት ኣፍሪካ ኢና ማሕበራት። ሕጂ ሓደ ካብቶም ተኸልቲ መስረቲ ናይዚ ኣለኹ ማለት እዩ። ኮኦርዲኔተር እየ እውን ስጋዕ ሕጂ። ኣብ ዩኒቨርሲታ ኣፍሪካ ኩኢልና፣ መደብ ጌርና እቶም ካብ ኣፍሪካ ሚኒስትራት ይኹኑ ዋላ እዞም ፕሮፌሰራት ናይ ትምህርቲ ይኹኑ ናይ ካልቸር ኤክስቼንጅ ንገብር ነርና ማለት እዩ። ሓፂሩ ኣብዛ ሕጂ ዝወዳእ ኩላ ትምህርቲ ብፖለቲካል ሳይንስ ናይ ስቱዲ ኢንተርናሽናል ኣብኣያ፣ እዚ ጉዳይ እዚ ንገብሮ ነርና ኣብቲ መጀመርታ 2005፣ 2006። ሕጂ እዚ እንታይ እቲ ናይ ኣፍሪካ ካልቸር ንኤውሮፓን ንኣፍሪካን ሲ ንመራኸቢ ማለት እዩ፣ ኤክስቼንጅ መግበሪ። ሕጂ ብኡ ጌርና ኣብ ኣፍሪካ እውን ሓንቲ ኮሚታቶ ሞንዲያሌ ፓን ኣፍሪካኒዝሞ ትበሃል ኣላ። ማሕበር ኣብ ቤኒን ዝቆመት እያ። ኣብ ጥቃ ኮቶኑ ዊዳ ዝበሃል ዓዲ ዊዳ። ሕጂ ኣብኡ ተተኺላ ናታ ሜምበር እያ። ኣነ እውን፣ እቲ ፕሬዚደንት ኣብኣ ዝነበረ ፕሮፌሰር ኣጌሲ ዝበሃል ሓደ ሚኒስተር ናይ ቤኒን ዝነበረ እዩ። ፕሮፌሰር ናይ ዩኒቨርሲቲ እዩ ኣብኡ። ንሱ መይቱ ሓደ ኣሎ ሕጂ ፊረንስ ምሳይ ዓርከ ኣብዚ ሮጀር ሴሱ ዝበሃል። ዋላ ኣብዛ ካልኣይ ግዜ እውን ዋላ ብጥልያን ወይ ብእንግሊሽ እንዳገበርና ክነብለሉ ንኽእል ኢና እንድሕር ፍቃደኛ ኮንካ። ኣብ እዛ ናይ ኮሞፓ ስጋዕ ሕጂ ኣላ ኣብዛ ዓዲ ኣላ። ብጣዕሚ ዓቢ ስራሓት እያ ትሰርሕ ዘላ። ዋላ ምስቲ ናይ ኣፍሪካን ዩኒየን እውን ሜምበርስ ዘለዉ ኣብዚ ናይ ኮሞፓ ኣባላት እዮም ኣብ ዊዳ። ሕጂ ከክልተ ዓመት ዓቢ ኮንግረስ እዩ ዝግበር። ኣነ ዘን ክልተ ኮንግረስ ኣይኮትኮንን፣ ግን ኣብቲ ቦታ ዋላ ብናተይ ኣብሰንስ ኣብኡ፣ ከም ሽማግለ ናይ ኣውሮጳ ኣለኹ፣ ኣብ መሪፆምኒ ማለት እዩ። ብጉግል ሚት ተራኺብና ኣብቲ ኣኼብኦም ምስኣቶም ብዳረሞቶ ይራኸብ ማለት እዩ። ሕጂ ኣብዚ እቲ ፕሬዚደንት እውን ሓደ ጥቡቕ ዓርከይ ማለት ብቐረባ እውን ንተሓባበር ነብል። ኣብዚ ናሕና ኣውደ ዓመታት፣ ኣብዚ በዓል ናፅነት፣ ኣብ ገለ እውን ዝመፀና ሰብ እዩ። ኣብዚ ቶስካና ፈልጥዎ እዮም። ስለዚ፣ ሕጂ እውን ኣለና ማለት እየ። ኣብ ኣፍሪቃ ኣለና። ኣብዛ ዊላ ቅድም ምስዞም ኢትዮጵያውያን እዮም ዝመፁ ነይሮም። በዚ እዋን በዓል መለስ ዜናዊ ከለዉ ሓንቲ ኣምባሳደር ነይራ ኣብ ሳውዝ ኣፍሪካ፣ ኣብኡ ረኺበያ። ዋ፣ ንስኻ ገለ ልኡኽ ናይ ኤሪትራ? ኖ፣ ኖ፣ ኣነ ልኡኽ ናይ ኤሪትራ ኣምባሳደር ናይ ሃገረ እየ ወይ ኢለ፣ ግን ልኡኽ ናይ መንግስቲ ኤሪትራ ኣይኮንኩን። ስለዚ ኣብታ ዊዳ ናህና ባንዴራ እውን ተኺልና ኣለና። ምክንያቱ እቲ ኤሪትራዊ ወይ ኣምባሳደር ይኹን ወይ ሓደ ይኹን ናይ ሃገሩ ኣብኣ ክተክል ዝደለየ ተኺልና ነዞም ብፆትና እውን ነጊርናዮም። ዋላ ኣምባሳደር ዘመደ እውን ሓቢርናዮ። እንታ ሽሙ ፅቡቕ ስራሕ ተገይሩ ገለ መለታት ኢሉ ዝዓጋቢ ስራሕ እዩ። ኣብኡ እውን ኣፍሪቃ ብዙሓት ኣይፈልጡናን እዮም፣ ግን ሕጂ ኣፀቢቖም እዮም ዝፈልጡና። ሕጂ ብሕልፊ ኣብዚ እዋን እዚ ብዝያዳ ፈልጡና ኣለዉ። ኦኬ። ኣዝዩ ጽቡቕ። ቀጺለ ክሓተካ ደልየ ዘለኹ እታ ቀንዲ ሕቶይ ናይ ሎማዓንቲ ከዓ እዚኣ እያ። እታ ከዓ እንታይ እያ? ሕጂ ንስኻ ኣብ መበል 70 ዓመትካ፣ ማለትሲ፣ ጥሮታ ምውፃእካ ከይኣክልሲ ካብ ኮፍ ዝብል ኢልካ ድማ ናብ ዩኒቨርሲቲ ተመሊስካ ኣለኻ። ሕጂ ኣብ ዩኒቨርሲቲ ተመሊስካ ከዓኒ ድሮ ንማስተርስ ትሰርሕ ኣለኻ። እንታይ ዘተባብዕ ስለ ዝተረኽበ እዩ ኣብዚ ዕድመ እዚ ናብ ዝለዓለ ትምህርቲ ኣቲኻ ክትቅፅል ዘለኻ? እወ፣ ዮሴፍ፣ ጽቡቕ ኣለኻ። ኣነ ናይ ብሓቂ ኣብዚ ዓዲ ካብ ዝመጽእ ናይ ትምህርቲ ምጽናዕ ወይ ምስ መጽሓፍ ምንባብ ፈቱ እየ። ዋላ እውን ኣብቲ ዩኒቨርሲታ የቋርጾ በዚ ናይ ማሕበራዊ ጉዳይ። በዚ ማሕበራዊ ክትሰርሕ ከለኻ ርኢኻ ኣብቲ ናህና ሕብረተሰብ ንስኻ ሓደ ኢኻ፣ ግን እቲ ሓደ ነቲ ሓደ ክነግር ነው። ዮሴፍ ብጣዕሚ ናተይ ኣሳሊጡለይ እዩ። ስለዚ ኪድ ኢኻ ኢለ ኣነ ካልእ ሰደድ። ንሱ ኣጋጥመኒ እያ እዚኣ፣ ንዓይ ከዓ ገርመካ። ኣቲና እዩ ሕጂ። ኣለራ ደረሳ ራእያ ኣይደቀስኩን ነው። ሓንቲ ትመጽእ ብናይ ስራሓታ፣ ሓንቲ ብናይ ጥሮታኣታ፣ ሓንቲ ብናይ ቤተሰባ ከተምጽእ፣ ሓንቲ ብናይ ወረቐታ ከተብል፣ ሓንቲ ብናይ ጥልያን ገለ ወረቐታ ዓንቂፎማ፣ ሓንቲ ሕጂ እቲ ግዜ ኣለና ግዜ እንዳበልና ሓሊፉ፣ እቲ ዘብለሉ ዝደለኹ ማለት ሲ ክቕጽለሉ ዝደለኹ እዋን። ኣብዛ ጥሮታ ዝወፅኣኩሉ ግን ናይ ሓቂ ምቅያር ናይ ኣምባሳደር እውን ነይሩ። ኣምባሳደር ዘመደ ከይዱ፣ ኣምባሳደር ፍስሃጽዮን መፅዩ። ክሰርሑ ዝደልዩ ከዓ ነይሮም። ብሓፂሩ ብሓፈሽኡ ክንዘራረበሉ ማለት ሲ ነቲ ቦታ ፅቡቕ ይስርሑ። ንሕና ከዓ እታ ግዜና ትሕመቕ ትፀብቕ ጌርና ኢና። ዋላ ንካታዕ፣ ነቐፌታና ንቕበል፣ ርእሰ ነቐፌታ ጌርካ ፅቡቕ። ኣነ ሕጂ ነቐፌታይ እውን ኣሎ፣ ሓደ ሓደ እዞም ብፆተይ ዝብሉኒ፣ ማእከልነት ኣይሓለኻልናን ገለ፣ ዋላ ፅቡቕ እናሰራሕካ ነው። ሕጂ ኣብ ሓደ ሓደ ኣሎ፣ ብዚ ናይ እንታይ ሽሙ ጋዜጠኛታት ከኽፉኡና ኢሎም ዝዛረቡ፣ ኣነ ሕጂ ጠበቓ ግብር ኣቢለ፣ ዋላ ካብ ጁባይ ከፊለ እየ ዝብለካ ዘለኹ። እዚኣ ትድገም ዘረባ እያ፣ ዋላ ኣብዚ ኣብ ቅድሚ ኩሉ ክዛረበካ ክእል እየ። ነቶም ሬዳክሲዮን፣ እቶም ነቲ ጋዜጣ ኦፊስ ናቶም ይቕሬታ ከም ዝሓቱና ጌርና እዮም። ሕጂ፣ ኣብዚ እዋን እዚ ኣነ ሰደሎም እየ ነቶም ብፆተይ እውን። ነብሰይ ጥራሕ ገብር። ሕጂ ጋዜጣ ወፅእ፣ ጠበቓ ናይ ደረስ ኣርኣያ ስለ ዝበለና ንሕና ከዓ ይቕሬታ ንሓትት ተባሂሉ እዩ እምበር፣ ኣይበልናዮን። ሓደ ግዜ እንታይ ኣውፅኦምልና ነይሮም፣ እዚ ግሪን ሪፖርት ዝበሃል ኣብ ኤሪትራ ሲ ኢሳያስ ኣፈወርቂ ነዞም ዜጋታቱ ካብ ሰለስተ ኣርባዕተ ኣንስቲ ውለዱ ኢልዎም። ምክንያቱ እዞም ስደተኛታት ኩሎም ካብ ዓዲ ስለ ዝገደፍዎ ጥራሕ ተሪፉ ዝብል ኣውፂኡ ነይሩ። ሕጂ ንዓ እዚ ጌጋ ኢኻ ትፅሕፎ ዘለኻ፣ መኽፋእ ዓዲ መኽፍእ መንግስቲ እዩ ኢለ ኢልና ኣነ ዋላ ካልኦት ብፆተይ ቢልና ሰምዓና ኣይከኣለን። ሓደ ኣነ ጠበቓ ኣሎ፣ ናይ ማሕበረሰብ ጠበቓ ዝገበርክዎ እዩ ኣብዚ ፊሬንስ ዘሎ ፅቡቕ ስራሕ ዝሰርሐ 10 ዓመት ተማጒትና ነቶም ኣብዚ ኣብቲ ናሕና ቦታ መፂኦም ናይ በዓል ናፅነትና ወይ ገለ ዝርብሹና ነበሩ ስጋብ ዝተፈራረምናሉ እዩ እዋን ዝተኸሰሱ እውን ኣለዉ። ናይ ፀሓፍቲ ናይ ኤምባሲ ኤሪትራ ኣብዚ ዘለዋ በዓል ዮርዳኖስ ገለ መለ፣ ዘዕረፍናዮ እዩ። ሕጂ ነዛ ጉዳይ እዚኣ ይቕሬታ ሓቲቶም፣ ነቲ ሓደ ውሑድ እዩ ይቕሬታ ሓቲቶምና ንዓና ኣይፈልጡን። እቲ ይቕሬታ ምስ ሓተቱ ግን ክንደይ ፅቡቕ ስራሕ ተሰሪሑ ንምባል እታ ውፅኢት እያ ተድሊ ነው። ግን ማእከልነት ወይ ገለ መለት ኣይሓለኻ ፅቡቕ ማእከልነት ተደሓት ኣይሓተትካ ትብሎ። ኣነ ግን ሰጊደ እያ እዚኣ። ስለዚ እታ ነቐፌታ ይደሓን ፅቡቕ ኣብ ቦታ ተሓሎ። ግን እንኳዕ ኣብ ፅቡቕ ስራሕ። ኣነ ሕጂ ኣብቲ ዝሰርሐሉ እዋን ብተባዕነት እየ ዝሰርሕ፣ ብተባዕነት እየ ከዓ ዝዛረብ። ምክንያቱ እቲ ዝኣምነሉ ድሕር ኣይብለሉን እየ። እታ ዝኣምነላ ነገር ተጉ እየ ዘብላ። እዚኣ ኩሎም ብፆት እዮም ዝፈልጡዋ። ዋላ ኣብዚኣ እውን ኣብዛ መድረክ እዚኣ ዝዛረባ ዝደግማ ዘረባ ተደይ ኮይና ይዛረባን። ስለዚ ኣብዚ ናሕና ዝነበርናሉ እዋን ናይ ብሓቂ፣ ኣደቦም ክሕዙ ዓቕምና ጌርና ኢና። ኢንፋክት ሕጂ ርግእ ኢሉ እዩ እዚ ዓዲ ጥልያን ብናይ ፈጥሮ። ኣብ ነንሕድሕድና ቁሩብተይ ምናልባሽ ዝስራሕ ህልወና ብሓባር ኣብዚ ዓዲ እውን ሕጂ ዝሰርሖ ኣለኒ ኣነ። እዞም መንእሰያት ብሓደ ሓደ ዘይጠቅም ነገር ናይ ቁሩብ ግርጭት ኣርእዮም ቀዳማይ ንረዳዳእ ነንሕድሕድና ኣብዛ ከተማ ዘለና። ምኽንያቱ ናይ ሃገር ደረጃ ክትገብር ከለኻ ናይ ሎካል ማሕበረሰብ እንድሕሪ ምውሃድ ስኢኑ እሞ ብደገ መፂና መፂኹም ኣረድኡና ክንብል ደሊና ናህና ስንፈት ኢና ንርኢ ዘለና። ንሕና ገዛና ንኾስትር እሞ ጋይሽና ሽዑ ብፅፉፍ ክንቅበል ከይተዘራረብና ኻ ክንፈትሖ ይንኽእል ኢና ዝብል እዚታት ሕጂ ኣብ መስርሕ እዩ ዘሎ። ኣነ እውን ከምቲ ዝበልካዮ እታ ናይ ትምህርተይ ስቱዲ ኢንተርናሽናል ፖለቲካል ሳይንስ ወዲኤ፣ እዚ ናይ ማጅስትራለ እውን ወዲኤ፣ ግን ተወሳኺ ቁሩብ እዚ ኣብዚ ናይ ጋዜጠኛታት ስለ ዝሳተፍ ዘለኹ ሰለስተ ከም እንታሽሙ ገይረ ናይ ፖለቲካል ኮሙኒኬሽን፣ ፓብሊክ ኮሙኒኬሽን ኤንድ ጆርናሊዝም ስለ ዝወሰኽኩላ ናይ 8 9 ወርሒ ሪታርዳራ ገይረ እምበር ዲሰምበር እየ ወዲኤ። ፅባሕ ዲሰምበር ዓመተ ካብ ዝውድኦ እቲ መርመራ ቴዚ ጥራሕ ምግባር እያ። ስለዚ ነዚ ከዓ ናይ ብሓቂ ሰሪሐሉ እየ። ንጎ ሰዓት 6 ተሲኤ ስጋዕ ሰዓት 6 ናይ ኣጋምሸት ሰበይተይ ገና ትሰርሕ ስለ ዘላ ንእሽተይ መናእሰይ ስለ ዝኾን ካብ ኢደይ ከምዚ ኢለ ምቁፃር ሕጂ እቲ ሓላፍነተይ ረኪበ እየ በገባብ። ኣብ ትምህርቲ ኣትየ ዕግበት ከዓ ረኪበ እየ። ብሓፂሩ ትምህርቲ ይጠቕመካ ተዘይኮይኑ ይጎድኣካን እዩ። በዚ ኣጋጣሚ ከዓ ነቶም መንእሰያት፣ ኣነ ወዲ 74 እየ፣ ነቶም መንእሰያት ኤሪትራውያን እታ ክመኽሮም ዝደሊ ኣብዚ ወፃኢ ዘሎ ዜጋ ትምህርቲ ክቐስም ኣለዎ ወይ ሰሪሑ እቲ ናቱ ስራሕ ብደንቢ ገይሩ እቲ ናቱ መኽሰብ እውን ሰብሲቡ ንፅባሕ ክሓስብ ኣለዎ በሃላይ እየ። ስለዚ እቶም ዕድል ዘለኩም ንክትመሃሩ ከምዛ ኣነ ዕድል ዝገበርኩዋ ዕግበት ከዓ ረኪበላ። ምክንያቱ ምስ ተምሃርካ ዕግበት ኢኻ ትረክብ። እቲ ዝፀዓርካዮ ኣብ ወረቐትካ ሒዝካ እቲ ዝፀዓርካሉ ታሽሙ ሕማቕን ፅቡቕን ኣይትርኢ፣ ገለ ኣይትርኢ። እቲ ትምህርትኻ ክትገብር ከለኻ ዓቢ ዕግበት ይገብር፣ ንነብስኻ እውን የሐድሰካ እዩ። ልክዕ፣ ልክዕ። ብጣዕሚ። እወ፣ እዚኣ ሕጂ ዓባይ ትምህርቲ እንድያ ንኩልና። ምክንያቱ ሲ ንስኻ ከማን ኣብ 74 ዕድሜኻ ዩኒቨርሲቲ ኣቲኻ ክትመሃርን ክትውድእን እንከለኻስ፣ እቲ ንእሽተይ ሕጂ ነዚ ዓዲ ኣትይዎ ዘሎ ወዲ 20 ገለን ዓመት ሲ ብዙሕ ዕድመ ኣለዎ ማለት ዓመታት እዩ ዘለዎ ህይወቱ ብዙሕ ክገብር ይኽእል እዩ ማለት እዩ፣ ተስፋ ከይቆረፀ። ፅቡቅ ኣለኻ። ሓደ ዕላማ ናይዚ ንሕና ነካይዶ ዘለና መደብ ከዓ ንሱ እዩ፣ ሕብረተሰብ ንምህናፅ እዩ። ሕብረተሰብ ተተሃኒፁ ጥራሕ እታ ሃገር ክትህነፅ ትኽእል። ዘይተሃንፀ ሕብረተሰብ ኩሉ ሻዕ ከምዚ ንሪኦ ዘለና ምውዳቕ ጥራሕ እዩ፣ ዕቤት የለን። ልክዕ። ወላ ኣብቲ ነቲ ስራሕ ክሕዝ ዝኽእል ሰብ ከማን ወላ 1000 ግዜ ፍቶ፣ ወላ 1000 ግዜ ተጋዳላይ እምበር ወላ ገለ እምበር፣ ትምህርቲ እንድሕር ኣፍልጦ እንድሕር ዘይብሉ ኮይኑ ኣብ ብዙሕ ነገራት ክወድቕ ክኽእል፣ ኣብ ብልሽውና ክኣቱ ክኽእል፣ ኣብ ግርጭት ክኣቱ ክኽእል፣ ኣብ ብዙሕ ነገራት ክኣቱ ዝኽእል። ስለዚ ሲ ዓቢ መምህር ኢኻ ኣብዚ ክብለካ ደሊ። ብጣዕሚ ክትምስገን ግባኣካ። ናትካ ኣሰር ክኽተሉ ከዓኒ እዞም መንእሰያት በዚ ኣጋጣሚ መልእኽተይ ከመሓላልፍ እደሊ። ናይ መወዳእታ ሕቶ ኣለሃኒ፣ ንሳ ከዓ እንታይ እያ? ብዛዕባ እዚ ዲጂታል ሲስተም ዝበሃል ሲ ንኣፍልጦ መታን ክኾነና እንታይ ምኽሪ ትህበና? እወ፣ እንታይ ኣሎ መስለካ፣ እዚ ኤቮሉሽን ናይ ርክባት ናይዚ ፓብሊክ ኮሙኒኬሽን ኣብዚ ኤውሮፓ፣ ኣብ ኩሉ፣ ኣባና፣ ኣብ ኢታሊ፣ ኣብ ጀርመን፣ ገለ መለታ እንዳማዕበለ እዩ ከይዱ። ሎሚ ኣብ ገዛኻ ከለኻ እቲ ዘድልየካ ናይ ባንክ ጉዳይ ንምሕልላፍ ድዩ ወይ ድማ ነቲ ስራሕካ እውን ዳሬሞቶ ኣሎ ዝበሃል በዚ ናይ ዲጂታል ሲስተም ኣብ ገዛኻ ኮንካ ኢኻ ትሰርሖ። ከምኡ እውን ኣብዚ እዋን እዚ ብዲጂታል ሲስተም እዘን ዓበይቲ ካምፓኒታት ናይ ቮዳፎን፣ ቴሌኮም ዝበሃላ እውን ነቲ ሓበሬታ ኣብ ናይ ውሽጠን ስራሕ ዝግበር ወይ ነቲ ዓማዊለን ዘረክቡ ካምፓኒታት ይህብወን። ኣብዚ ዓዲ ጥራሕ ዘይኮነ ኣብ ኣልባንያ ዝወሃብ ኣሎ፣ ሩሜንያ ዝበሃል ኣሎ። ሕጂ እቲ ዓለም ለኻዊ እዚ ናይ ግሎባል ሲስተም፣ እዚ ዲጂታል ሲስተም ተሓዋዊሱ እንዳኸደ፣ እዚ ዓለም እዚ ቪርቱዋል እዩ ኮይኑ፣ ማለት ገጽ ንገጽ ኣይኮንካን ትረአ። ሎሚ ሓኪምካ እውን ከይተረፈ ናይ ገዛኻ፣ ኣብ ሓኪም ከድካ እቲ ፈውስኻ ኣይተብልን ኢኻ። ሓኪምካ እቲ ፈውስኻ ዝፈልጦ ስለ ዝኾነ፣ እቲ ናይ ሕማምካ ዲያግኖዝ ጌርካ፣ ደሓር ኣሎ እዚ ናይ ኮድ R ዝበሃል፣ ኮድ R ብኡ ጌርካ ትሓቶ፣ እታ ሪቼታ ህበካ፣ ኣብ ሓኪም ምኻድ እውን ኣየድልየካን እዩ፣ ኣብ ገዛኻ ኢኻ ትገብሮ። ናይ ባንክ ሲስተም እውን ኣብ ገዛኻ ኮንካ እቲ ዘለካ ዘይብልካ ዕዳ ድዩ ዝመፀካ ወይ ፋክቱራ ድዩ ወይ እቲ ናይ ገዛኻ ኤክስፔንሲቭ ናይ ሉቼ፣ ናይ ማይ፣ ናይ ገለ ትኸፍሎ ንባንክኻ ትህባ፣ ሽዑ እቲ ናይ ተኸፊሉ ተዘይኮይኑ፣ ብዘይተኸፊሉ ተኮይኑ ብኢንተርኔት ብዚ ዲጂታል ሲስተም ትሪኦ። ከምኡ እውን እዚ ዲጂታል ሲስተም ብዙሕ ፒያታፎርም ኣለዎ። ሓደ ካብቲ ፒያታፎርም እዚ ንሕና ንዛረበሉ እዩ፣ እዚ ናይ ዩቱብ እዩ። ካልኣይ ፒያታፎርም እውን እዚ ሕጂ ናይ ፌስቡክ፣ ነፍሲ ወከፍ ኣብ ዲጂታል ሲስተም ቅድም ሓደ ኣብቲ ናይ ሲስተም ኣናሎጂካል ከሎ እቲ ሬዳክሲዮነ ጥራሕ እዩ ነቲ ህዝቢ ዝህቦ ነበረ። ሎሚ ግን ህዝቢ ነቲ ፓብሊክ ዊዝ ፓብሊክ እዩ ኮይኑ። ንሕና ፕራይቨት ፓብሊክ ኢና፣ ፕራይቨት ኢና። ንፓብሊክ ናህና ንሕና ኢና እቲ ሓበሬታ ንህቦ። ስለዚ ንስኻ ኣብ ጀርመን ኣለኻ፣ ኣነ ኣብ ዓዲ ጥልያን ኣለኹ። ግን ኣብ ገገዛና ኣብቲ ናትና ስቱድዮ ኮፍ ኢልና፣ ንስኻ ኣብታ ናትካ ስቱድዮ ኮፍ ኢልካ ነዚ ዝተዛረብናዮ ሙሉእ ዓለም ይረአ። ሕጂ እዚ ዲጂታል ሲስተም ነቲ ናይ ኩሉ ምርኽኻብሲ የሕፅሮ ኣሎ። ዝኾነ ናይ ኮሜርሻል ኮነ፣ ናይ ፖለቲካል ሳይንስ ኮነ፣ ናይ ማሕበራዊ ጉዳይ ኮነ ብዲጂታል ሲስተም እዩ ዝግበር ዘሎ። ኣብዚ ዲጂታል ሲስተም ግን ሓደ ሓደ ኔጋቲቭ ነገር ክህሉ ክእል እዩ። ምክንያቱ ዲስክሪሚኔሽን ኣሎ። ነቲ ቁሩብ ናይ ትምህርቲ ትሕት ዝበለ ዘለዎ እዚ ናይ ኢንተርኔት ወይ በዚ ብናይ ሞባይል እውን ከይተረፈ ኢኻ ንስኻ ሎሚ ሞባይልካ ሓንቲ ካብተን ፅፍፍ ዝበላ ኣይፎን ወይ ሳምሱንግ ተለካ ኣብ ዝኸድካ ዓዲ ናይ ኢንተርኔት ዝኣትወሉ ጥራሕ ይኹን እቲ ናትካ ጉዳይ ኣብ ኣስመራ ከድካ ወይ ኣዲስ ኣበባ ከድካ ኣብዚ ናይ ዓዲ ናይ ሕሳብካ ወይ እቲ ዘለካ ናይ ስራሕካ ጉዳይ ክትከታተሎ ትኽእል ኢኻ። ስለዚ እዚ ኣድቫንቴጅ እዚ ኣሎ፣ እቲ ዲስኣድቫንቴጅ ከዓ ነቲ ሽምግል ዝበለ፣ ነቲ ቁሩብ ካብቲ ትምህርቲ ዝንብል ዝበለ የቋርፆ። ኣነ ብኡ እየ ሓደ ካብቲ ኣብነት ኣነ ብዙሕ እየ ኣብዚ ናይ ሶሻል ዝነጥፍ ነበርኩ ካብ 80ታት ኣትሒዘ። 87 እዛ ናይ ማሽን ተሽዘ ናይ ቀደም ዝነበራ ብኣተን ገይረ እዚ ናይ ሶሻል፣ እዚ ናይ ሚድያ ገለ ብሎም ነይረ። በዓል ብርሃነ ገብረሂወት እዞም ብፆትና ኣምባሳደር ኣብታ ኖ ኖ ንሱ ጥራሕ ቆፅሎ ደረስ ንሕና ግን ኣይበፃሕናየን እብለኒ። ሎሚ ግን ኩሉ ሰብ፣ ነፍሲ ወከፍ ርኢኻ እቲ ዓመታት ሓልፍ 40 ዓመት ግን ሕጂ ብጣዕሚ ዝርጉሕ ኮይኑ ኩሉ ሰብ ኣብ ፌስቡክ ከይዱ እቲ ናቱ እቲ ትርጉሙ ናይ ዲጂታል ሲስተም ሲ ፓብሊክ ቱ ፓብሊክ ኮይኑ ሕጂ ካብ ታሕቲ ንላዕሊ ካብ ላዕሊ ንታሕቲ እቲ ሲስተም። ቀደም እቲ ዋና ናይታ ቴሌቪዥን ናይታ ራድዮ እዩ ነይሩ። እዚ ከዓ ብዙሕ ዓመታት ብሕልፊ እዘን 30 40 ዓመት ፋስት ንኸይዱ እዚ ግዜ እዚ ናይ ዲጂታል ሲስተም። ኦኬ፣ ብጣዕሚ ደስ ዝብል እዩ። እዚ ናይ ዲጂታል ከዓኒ ቀፃሊ ክንጥቀመሉ ኢና። ብዝያዳ ከዓኒ ካብዚ ናይ ሎማዓንቲ ዝሃብካና ዕሙቕ ዝበለ ኣስተምህሮን ኣፍልጦን ቀሲምና ኣለና። ንቐፃሊ ከዓኒ ከምኡ እንዳበልና ነዚ ህዝቢ ኣብ ሓደ ንክነምፅኦ፣ ሓድነቱ ንኸትርር፣ ብዛዕባ ሃገሩ ንክሓስብ፣ ሃገሩ ንክሃንፅ፣ ሓንቲ ቅዋማዊት ሃገር ክንተክል፣ ንህዝብና ንኩሉ ተሐጉስ ሃገር ንክትህልወና ድማ ፅቡቕ ተራ ክትፃወት ምዃንካ ኣነ ሙሉእ ብሙሉእ እተኣማመን እየ። ኣብ ቀፃሊ ብካልእ መደባት ሒዝና ክሳዕ ንቐርብ ብጣዕሚ የመስግነካ። ተኸታተልቲ መደብና ከዓኒ ፅቡቕ ትምህርቲ ረኺብኩም ክትኮኑ ተስፋ እገብር። ርእይቶ፣ ሓሳብ ወይ ድማ ሃናፂ እዩ ትብሎ ፅሑፍ እንድሕር ኣሎ ለኣኹልና። ንሕና እውን ክንጋገ ንኽእል፣ ካብ ጌጋና ንእረም። ስለዚ ንሕና ብዘይባእኹም ንስኹም ብዘይባእና ክንነብር ስለ ዘይንኽእል የቐንየልና እብል። የቐንየለይ ዮሴፍ ብዝዓደምካኒ። ኣብ ዝመጽእ የራኽበና። የቐንየለይ። ኣረ ብሩኽ ምሸት።